ሓንሳብ በሎ። ሕራይ። ሕራይ። ክንቅጽል ንኽእል ኢና ብቐሺ። ንቅጽል። ሕራይ፣ ሕራይ። ሕራይ፣ ኩልኹም ኩልኽን ደቂ መድሃኔ ኣለም ከመይ ውዒልኩም? ከመይ ቀኒኹም? እግዚኣብሔር ኣምላኽና ተመስገነ ይኹን። ኣሜን። እዚኣን ናብዛ ሰዓት እዚኣን ብጥዕና ኣኻኺቡ ሰላም ሓልዩ፣ ሕጂ ድማ ንጸሎት ንትምህርቲ ስለ ዝኣኻኸበና ክብርን ምስጋናን ንዕኡ ይኹን። እሞ ጸሎት ክንጅምር ኢና። በስመ አብ ወወልድ ወመንፈስ ቅዱስ አሐዱ አምላክ። በቅድስት ሥላሴ እንዘ አምን ወእትማኅፀን እክህደከ ሰይጣን በቅድመ ዛቲ እምየ ቅድስት ቤተ ክርስቲያን እንተ ትስመይ ማርያም ጽዮን ለዓለም ወለዓለመ ዓለም። ነአኩተከ እግዚኦ ንሰብሐከ ንባርከከ እግዚኦ ንትአመነከ ንስእለከ እግዚኦ ናስተበቍዐከ ንገንነከ እግዚኦ ንቀኒ ለስምከ ቅዱስ። ሰጊድ ለከ ዘለከ ሰጊድ ኩሉ ብርክ ወለከ ይትቀነይ ኩሉ ልሳን አንተ ውእቱ አምላከ አማልክት ወእግዚአ አጋእዝት ወንጉሠ ነገሥት። አምላክ አንተ ለኩሉ ዘሥጋ ወለኩላ ዘነፍስ ንጼውዐከ ንበከ መሐረነ ቅዱስ ወልድከ እንዘ ይብል አንትሙሰ ሶበ ትጼልዩ ከመዝ በሉ። ቅዱስ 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 እግዚአብሔር ኣምላኽና ዝነበርካ ዘለኻ ንኹሉ ኣሕሊፍካ ድማ ንዘለኣለም ዓለም ትነብር። ካብ ምስራቅ ክሳብ ምዕራብ ካብ ሰሜን ክሳብ ደቡብ ስምካ ንዘለኣለም ዓለም ተመስገነ ይኹን። ስለ ኣምላኽነትካ፣ ስለ ፈጣሪነትካ፣ ስለ ጎይትነትካ ቅዱስ እግዚኣብሔር ኣምላኽና ነኽብረካ፣ ነመስግነካ፣ ነገልግለካ፣ ንግዝኣካ፣ ንሰግደልካ ኣለና። ሰዓት ለይ መዓልቲ ዝባረካልና ሰላም ዘውዓልካና ንስኻ ኢኻ እሞ ሕጂ ድማ ሰዓት እዛ ምሸት እዚኣን ሰዓት እዛ ለይቲ እዚኣን ድማ ባርኸልና። ጸሎትና ስምዓና፣ ጸሎትና ተቐበለልና። ጾምና ድማ ንስኻ እትሪኦን ንስኻ እትቕበሎን ጾም ግበረልና። ናይ ድሕነት ናይ በረኸት ጾምን ጸሎትን ግበረልና። እንመሃሮ ቃልካ ድማ እግዚኣብሔር ኣምላኽና ኣብ ልብና ሓዲሩ መገድና ዘቕንዕ ህይወትና ድማ ዝቕድስ ዝባርኽ ግበረልና። ብኢድ መላእኽትኻ ሓልወና። ካብ ኣዴና ቅድስት ድንግል ማርያም በረኸት ረድኤት ክፈለልና። ሕሙማን ፈውሰልና፣ ሕዙናን ኣጸናንዓልና፣ ዝዓረፉ መንግስትኻ ኣውርሰልና፣ ጠምዮም ጸሚኦም ዘለዉ ንስዓልና፣ ብስጋ ብነፍሲ ዝተኣስሩ ፍትሓልና፣ ፋሕ ዝበለ ኣክበልና፣ ኣብ ጸበባ ንዘለዉ መስተርሆ ፍጠረሎም። እዚ ብዓለምና ወሪዱ ዘሎ ሕማም ድማ ቀንጥጠልና፣ እዚ ውግእን ወረ ውግእን ድማ ንስኻ እዳኣልና፣ ጽቡቕ ነገር ቀይረልና። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ከምኡ ኣብ ምድሪ ይኹን። መግቢ ዕለትና ሎሚ ሃበና። ዝበደልናሎም በደልናን ኣበሳናን ደገልና፣ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስቲ ሓይልን ክብርን ንዘለኣለም ናትካ እዩ እሞ ኣሜን። እግዝእትየ ማርያም ብናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ ኣለኹ። ብሕልናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጎይታ ሰራዊት ሰላም እብለኪ ኣለኹ። ኣሜን። ኣንስቲ ብርኽቲ ኢኺ፣ ፍረ ከርስኺ ኦ ምልእተ ጸጋ እግዚኣብሔር ምሳኺ እዩ። ኦ ፍስህቲ ደስ ይበልኪ። ሓጢኣትና ክሰርየልና ናብ ፍቱው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ይፍታሕ ወይስረይ እግዚእነ ወአምላክነ መድኃኒነ ኢየሱስ ክርስቶስ ካህን ሊቀ ካህናት ሰራዬ ኃጢአት ደምሳሴ አበሳ ወልዱ ለብሩክ ከሳቴ ብርሃን አንትሙ አበው ካህናት ወአበው ዲያቆናት ዑራን ሳርጉ ሕፃናት በበስምክሙ ኩኑ ፍቱሓነ ወንጹሓነ ይረስየነ ኩሉ ቅዱሳን። እግዚኦ መሐረነ ክርስቶስ መል 12። እግዚኦ መሐረነ ክርስቶስ፣ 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 እግዚኦ መሐረነ ክርስቶስ። ዝሓለፈ መሓረና፣ ኣብ ዝመጽእ ድማ ሓልወና፣ ብኣፉን መንፈስ ቅዱስ በእንተ እግዝእትነ ማርያም። መሐረነ ክርስቶስ መል 12። በእንተ እግዝእትነ ማርያም ክርስቶስ፣ በእንተ እግዝእትነ ማርያም ክርስቶስ፣ በእንተ እግዝእትነ ማርያም ክርስቶስ፣ በእንተ እግዝእትነ ማርያም መሐረነ ክርስቶስ፣ በእንተ እግዝእትነ ማርያም ክርስቶስ፣ በእንተ እግዝእትነ ማርያም ክርስቶስ፣ በእንተ እግዝእትነ ማርያም መሐረነ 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 ክርስቶስ። ናይ ምስጋና ጸሎት ሰናይ ነገር ንዝገበረልና ይቕረ በሃሊ እግዚኣብሔር ኣቦኡን ጎይታናን ኣምላኽናን መድሓንናን ኢየሱስ ክርስቶስ ነመስግኖ ኣለና። ሰዊሩናን ረዲኡናን እዩ፣ ሓልዩናን ኣቕሪቡናን ተቐቢሉናን ተማዕቂቡናን ኣጽኒዑናን ክሳዕ እዛ ሰዓት እዚኣ እውን ኣብጺሑና እዩ። ሕጂ እውን በዛ ቅድስቲ ዕለት እዚኣን ብኩሉ ዘመን ህይወትና ብፍጹም ሰላም ክሕልወና ኩሉ ንዝሕ እግዚኣብሔር ኣምላኽና ንልምኖ ኣለና። ጸልዩ ኦ ጎይታና እግዚኣብሔር ኩሉ እትሕዝ ኣቦኡን ጎይታናን ኣምላኽናን መድሓኒናን ኢየሱስ ክርስቶስ ልዕሊ ኩሉ ግብርን ምእንቲ ኩሉ ግብርን ኣብ ውሽጢ ኩሉ ግብርን ነመስግነካ ኣለና። ስለ ዝሰወርካናን ዝረዳእኻናን ዝሓለኻናን ናባኻ እውን ስለ ዘቕረብካናን ዘዕቆብካናን ዘጽናዕኻናን ክሳዕ እዛ ሰዓት እዚኣ እውን ስለ ዘብጻሕኻና ነመስግነካ ኣለና። ኦ መፍቀሪ ሰብ፣ ነዛ ቅድስቲ ዕለት እዚኣን ኩሉ ዘመን ህይወትናን ንኣኻ ብምፍራህ ብፍጹም ሰላም ክንፍጽም ሃበና። ኩሉ ቅንኣትን ኩሉ መከራን ሕቡእን ግሁድን ዝኾነ ኩሉ ግብሪ ሰይጣንን ምኽሪ ክፉኣት ሰባትን ምልዓል ጸላእን ኦ ጎይታ ካባይ ኣርሕቕ። ካብ ኩሉ ህዝብኻ እውን ኣርሕቕ። ካብ ዙርያ እዚ ቦታ እዚ እውን ኣርሕቕ። ዝጥዕምን ዝሓይሽን ኣዘልና ተመንን ቅርቢትን ኩሉ ሓይሊ ጸላእን ክንረግጽ ዝሃብካና ንስኻ ኢኻ እሞ ካብ ኩሉ ክፉእ ኣድሕነና፣ ባልሃና እምበር ናብ ፈተና ኣይተእትወና። ሓደ ወድኻ ጎይታናን ኣምላኽናን መድሓኒናን ኢየሱስ ክርስቶስ ምእንቲ ፍቕሪ ሰብ ኢሉ ብዝገበሮ ምሕረትን ይቕሬታን ምሳኻ ማዕረ መሕወሚ ዝኾነ መንፈስ ቅዱስን ሎምን ኩሉ ሳዕን ንዘለኣለም ዓለም ኣሜን። ናይ ንስሓ መዝሙር፣ መዝሙር 151። ወኣምላክ ከም ሳህልኻ መሓረኒ፣ ከምቲ ዓብዪ ርህራሄኻ ኣበሳይ ደምስስ፣ ካብ ኣበሳይ ኣጸቢቕካ ሕጸበኒ፣ ካብ ሓጢኣተይ እውን ኣጽርየኒ። ኣነ ኣበሳይ ይፈልጥ ኣለኹ እሞ ሓጢኣተይ ኩሉ ግዜ ኣብ ቅድመይ እዩ። ብዘረባኻ ጻድቕ፣ ብፍርድኻ እውን ንጹህ ኰንካ ትርከብ። ኣነ ንኣኻ ጥራይ በደልኩ፣ ኣብ ቅድሜኻ እከይ ገበርኩ። እነሆ ብኣበሳ ተወለድኩ፣ እኖይ ከኣ ብሓጢኣት ጠነሰተኒ። እነሆ ንሓቂ ኣብ ውሽጢ ኢኻ እትደልዮ፣ ዓቢ እውን ጥበብ መሃረኒ። ምእንቲ ክጸርስ ብስምዒት ኣጽርየኒ፣ ካብ በረድ ክጹህ ሕጸበኒ። እተን ዝቐጥቀጥካየን ኣዕጽምቲ ክሕጎሳስ ባህታን ሓጎስን ኣስምዓኒ። ገጽካ ካብ ሓጢኣተይ ከውሎ፣ ንብዘሎ ኣበሳይ እውን ደምስሶ። ወኣምላኽ ጽሩይ ልቢ ፍጠረለይ፣ ጽኑዕ መንፈስ ከኣ ኣብ ውሽጠይ ሓድስ። ካብ ገጽካ ኣይትደርብየኒ፣ ሓጎስ ምድሓንካ ምለሰለይ፣ ብፍቓደኛ መንፈስ ደግፈኒ። መገድኻ ንመፍረስቲ ክምህሮም እየ፣ ሓጥኣን ናባኻ ክምለሱ እዮም። ወኣምላኽ፣ ኣምላኽ ምድሓነይ፣ ካብ ዕዳ ደም ኣናግፈኒ። ልሳነይ ንጽድቅኻ እልል ክትብለሉ እያ። ጎይታየ፣ ኣፈይ ምስጋናኻ ክነግር፣ ከናፍረይ ክፈት። መስዋእቲ ባህ ኣየብለካን እዩ፣ እንተዘይኮነስ መቕረብኩልካ ነይረ። ንመስዋእቲ ምሕራር ኣይትብህጎን ኢኻ እሞ፣ መስዋእቲ ኣምላኽ ስቡር መንፈስ እዩ። ወኣምላኽ ንስቡርን ቁጥቁጥን ልቢ ኣይትንዕቆን ኢኻ። ንጽዮን ብጸጋኻ ሰናይ ግበረላ። መጋእያታት ኢየሩሳሌም ንደቕ። ሽዑ መስዋእቲ ጽድቂ ብዝሓርድ መስዋእቲ፣ ብምሉእ መስዋእቲ ባህ ክብለካ እዩ። ሽዑ ኣብ መሰውኢኻ ኣራሑ ከቕርቡልካ እዮም። ምስጋና ንኣብን ንወልድን መንፈስ ቅዱስን ንዘለኣለመ ዓለም ኣሜን። እዛ ሰዓት እዚኣ ምንባር ስጋ ጎይታና ኢየሱስ ክርስቶስ ኣብ መቓብርን መፈጸምታ ሰዓት መዓልትን እያ። ከምኡውን ድቃስ ኣምሳል ሞት ስለ ዝኾነት ከም መወዳእታ ግዜ ዕድመ ሰብ ትቑጸር። ጸሎት ድቃስ ንክርስቶስ ንጉሰይን ኣምላኸይን ምስጋና ኣቕርበሉ፣ ሓጢኣተይ ክሓድገለይ ከኣ እልምኖ። ዶክተር ኣለኻ ዶ? ኣለኹ ኣባ ቀሺ። ዓድሎ በል። ሕራይ። ኤልሳቤጥ መዝሙር 130። መድኃኔዓለም ኢልካ ኣቲኻ ዘለኻ። መድኃኔዓለም ኢልኩም ኣትዮም ዘለኹም 131፣ ዓንዲት 132፣ ኣስሊ 133፣ ህይወት 134፣ ሙሉእ 137፣ ትርሓስ 138፣ ጽጋቡ 141፣ ኣባ ቀሺ 142፣ ዓንዲት 146፣ ኣስሊ 147፣ ህይወት 148፣ ወንጌል ሉቃስ ኣቦይ ቀሺ። መዝሙር ወንጌል ሉቃስ ምዕራፍ 2 ካብ ቁጽሪ 25 ክሳብ 32። እንሆ ድማ ኣብ ኢየሩሳሌም ስምዖን ዝበሃል ሰብኣይ ነበረ። እዚ ሰብኣይ እዚ ጻድቕ፣ ንኣምላኽ ዝፈርሕ፣ ምጽንናዕ እስራኤል እውን ዝጽበ ነበረ። መንፈስ ቅዱስ ድማ ነበሮ፣ ነቲ ቅቡእ እግዚኣብሄር ከይረኣዮ ሞት ከም ዘይርኢ ድማ ብመንፈስ ቅዱስ ተገሊጹሉ ነበረ። ብመንፈስ ከኣ ናብ ቤተ መቕደስ መጸ። ነቲ ኢየሱስ ህጻን ወለዱ ከም ልማድ ሕጊ ክገብሩሉ ምስ ኣተውዎ፣ ንሱ ድማ ኣብ ኢዱ ሓቖፎ፣ ንኣምላኽ እውን ኣመስገነ። ዎ ጎይታይ፣ ነቲ ንምብራህ ኣህዛብ ብርሃን፣ ንህዝብኻ እስራኤል እውን ክብረት ምእንቲ ክኸውን፣ ኣብ ቅድሚ ኩሉ ህዝቢ ዘዳለኻዮ ምድሓንካ ኣዒንተይ ካብ ረኣያስ፣ ሕጂ ከምቲ ዘረባኻ ንባርያኻ ብሰላም ተፋንዎ ኢኻ በለ። ምስጋና ንእግዚኣብሔር ኣምላኽ ይኹን፣ ኣሜን። ኦ ክርስቶስ ኣምላኽና፣ ምስ ኣቦኻን መንፈስ ቅዱስን ሎምን ኩሉ ሳዕን ንሰግደልካ ኣሎና። ኣሜን። ክፍልታት ጸሎት፣ ዓንዲት። እንሆ፣ ኣብቲ ቅድሚ እቲ ቅኑዕ ፈራዲ ክቐውም ተዳልየ ኣለኹ። እቲ ኣብ ምግጋይ ዝሓለፈ ዕድመይ ንኹነኔን ንፍርድን ብቑዕ ስለ ዝኾነ፣ ብብዝሒ ሓጢኣተይ ርዕድን እንቅጥቀጥን ኣለኹ። ግናኸ ነፍሰይ ጌና ኣብ መሬት ትነብሪ ካብ ሃለኹስ፣ ተነስሒ፣ ምኽንያቱ መሬት ኣብ መቓብር ኣይውድሶን እዩ፣ ኣብ ሞት ከኣ ዝዝክርዎ የልቦን፣ ኣብ ገሃነም እውን ዘመስግኖ የልቦን እሞ፣ ካብ ድቃስ ትህኪትኺ ተንሲእኺ ናብ መድሓኒኺ ብንስሓ፣ ኦ ኣምላኸይ፣ መርሓረንን ኣድሕነንን እናበልኪ ተማሕጸኒ። ስብሃት ለኣብ ወወልድ ወመንፈስ ቅዱስ። ክቕጽላ ወላ? መዋእል ሰብ ዘይውዳእ፣ መዋእል ሰብ ዘይውዳእ፣ ማማ ጽገ መቓስሊ። መዋእል ሰብ ዘይውዳእ፣ እዚ ዓለም እዚ ከኣ ንዘለኣለም ዝነብር እንተዝኸውንስ፣ ነፍሰየ ንጹር ዝኾነ ምኽንያት ምሃብኪ ነይሩ። ግን እቲ ጽዩፍ ዝኾነ ተግባርኪ፣ እቲ ሕማቕ እከይ ኣብ ቅድሚ እቲ ሓቀኛ ፈራዳይ ምስ ዝቕላዕ፣ ኣብ ሓጢኣት ዓራት ተሰጢሕኺ፣ ኣብቲ ሸለልትና ከዳዕ ስጋኺ ከለኺ እንታይ ኢኺ ትህብዮ መልሲ? ኦ ኣምላኽ ኣምላኸይ፣ ኦ ክርስቶስ ኣምላኸይ፣ በቲ ኣዝዩ ዘፍርህ መንበር ፍርድኻ እሰንብድ፣ ነቲ ዘለኣለማዊ ፍርድኻ እውን እንብርከኽ፣ በቲ መለኮታዊ ነጸብራቕ ብርሃንካ እንቅጥቀጥ ኣለኹ። ኣነስ ሕሱምን ድኑስን ኣብ ዓራት ደቂሰ ዘለኹ፣ ኣብ ህይወተይ ዘይግደስ ዝኾንኩ፣ ናይቲ ቀረጽ ተቐባሊ ኣብነት ብምውሳደይ ኣፍ ልበይ እናወቓዕኹ፣ ኦ ኣምላኽ፣ ኣነ ገበነኛ እየ እሞ ይቅር በለለይ እብል ኣለኹ። ሎምን ኩሉ ሳዕን ንዘለኣለም ኣለም ኣሜን። ኦ ንጽህቲ ድንግል ኤልሳቤጥ፣ ሚዩት ዘለኺ ኤልሳቤጥ ኣንሚዩት ግበርያ። ኦኬ፣ እሞ ህይወት። ኣብ ሚዩት እያ ዘላ እኮ። መፂኣ። ኦኬ፣ ሕራይ ኤልሳቤጥ ቀፅለ። ኦኬ፣ ኦ ንጽህቲ ድንግል ናብ ባርያኺ፣ ኦ ንጽህቲ ድንግል ናብ ባርያኺ እቲ ቅልጡፍ ጽላል ረድኤትኪ ዘርግሒ፣ ነቲ ኣብ ሕልናይ ከም ማዕበል ዝገማጠል ክፉእ ሓሳባት ካባይ ኣርሕቕዮ። ነታ ሕምምቲ ነፍሰይ ብኸንቱነት ኣዝዩ ሃለዋታ ጠፊእዋ ኣሎ እሞ፣ ናብ ጸሎትን ምንቅስቓስን ኣበግስያ። ምኽንያቱ ንስኺ ከኣሊትን ምሕረት ትልምን ኣላይትን ኣደን ኢኺ። ኣደ ምንጪ ህይወት፣ ንጉሰይን ኣምላኸይን ጎይታ የሱስ ክርስቶስ ተስፋይ ኢኺ። ኣሜን። ተወዲኣ እንድያ። ኦኬ፣ ኦ ጎይታ ህይወት። ኦ ጎይታ፣ በዛ ለይቲ እዚኣ ንዓ እሞ ብዘይ ሓጢኣት ክንሓድር ሓልወና። ኦ ኣምላኽ ኣቦታትና ንስኻ ብሩኽ ኢኻ። በረኸትካ ኣዝዩ ብዙሕ እዩ። ቅዱስ ስምካ እውን ንዘለኣለም ክብሪ ዝመልኦ እዩ። ኣሜን። ኦ ጎይታ፣ ከምቲ ኣባኻ ተወኪልናዮ ዘለና ምሕረትካ ከምኡ ትኹነልና። ኣዒንትና ኩሉ ንዓኻ ይጽበያ ኣለዋ፣ ንስኻ ኸኣ ኣብ እዋን ምግቢ ትህቦም። ኦ ኣምላኽና መድሃኒናን ኦ ተስፋ ኩሉ ወሰናት ምድሪ ስምዓና። ኦ ጎይታ፣ ንስኻ ኢኻ ኣብዚ ዕለት እዚ ንዘለኣለም ተድሕነናን ተዕቁበናን። ኣሜን። ኦ ጎይታ፣ ብሩኽ ኢኻ እሞ ፍርድኻ መሓረኒ። ኦ ጎይታ፣ ሓቅነትካ ብሩኽ ኢኻ እሞ ክብርኻ ኣብርሃለይ። ኦ ጎይታ፣ ምሕረትካ ንዘለኣለም ይንበር። ኦ ጎይታ፣ ንዓይ ንተግባር ኢድካ ካብ ወለዶ ናብ ወለዶ መዕቆብየይ ስለ ዝኾንካ ኣይትንጸገኒ። ኦ ጎይታ፣ ንዓኻ በዲለ እየ እሞ መሓረንን ንነፍሰይ ኣድሕናን እናበልኩ እጽሊ ኣለኹ። ኦ ጎይታ፣ ኣባኻ ተወኪለ ኣለኹ እሞ ኣድሕነኒ። ፍቓድካ ክገብር ከኣ መሓረኒ። ንስኻ ኣምላኸይ ፈልፋሊ ህይወት ኢኻ። ብርሃንካ ድማ ኢና ብርሃን እንርኢ። ምሕረትካ ናብቶም ዝፈትዉኻ፣ ክብርኻ ኸኣ ናብ ቅኑዓት ልቢ ትመጽእ። ጸጋን በረኸትን ምስጋናን ብሓቂ ናትካ እዩ። ኦ ቅድሚ ዓለም ዝነበርካ ንዘለኣለም እትነብር ዘለኻን ኣቦን ወድን መንፈስ ቅዱስን ንዓኻ ምስጋና ውዳሴን ግርማን ይግባእ፣ ሎምን ኩሉ ሳዕን ንዘለኣለም ኣሜን። ኦ ልኡል ጎይታ፣ ብኣኻ ምእማንን ንስምካ ምዝማርን ሰናይ እዩ እሞ ምሕረትካ ኣብ ጸጽባሕ ሓቅነትካ ድማ ለይቲ ለይቲ ኣዘንቱ። ሃሌሉያ፣ ሃሌሉያ። ኣሜን። ውዳሴ ስሉስ ቅዱስ ሙሉ። ውዳሴ ስሉስ ቅዱስ። ቅዱስ እግዚኣብሔር፣ ቅዱስ ኃያል፣ ቅዱስ ሕያው ዘይመውት፣ ካብ ቅድስት ድንግል ማርያም ዝተወልደ መሓረና። ቅዱስ እግዚኣብሔር፣ ቅዱስ ኃያል፣ ቅዱስ ሕያው ዘይመውት፣ ኣብ ዮርዳኖስ ዝተጠምቀ፣ ኣብ ልዕሊ ዕፀ መስቀል ምእንታና ዝተሰቕለ መሓረና። ቅዱስ እግዚኣብሔር፣ ቅዱስ ኃያል፣ ቅዱስ ሕያው ዘይመውት፣ ኣብ ሳልሳይ መዓልቲ ሕያው ዘይመውት፣ ኣብ ሳልሳይ መዓልቲ ካብ ሙታን ዝተንስአ፣ ብምስጋና ናብ ሰማያት ዝዓረገ፣ ኣብ የማን ኣቦኡ ዝተቐመጠ፣ ንህያዋንን ንሙታንን ክፈርድ ከም ብሓድሽ ክመጽእ እዩ። ኦ ጎይታ መሓረና። ምስጋና ነቦን ወልድን መንፈስ ቅዱስን ሎምን ኩሉ ሳዕን ንዘለኣለም ዓለም ኣሜን። ኦ ስሉስ ቅዱስ መሓረና፣ ኦ ስሉስ ቅዱስ መሓረና፣ ኦ ስሉስ ቅዱስ መሓረና። ኣሜን። ቀጽላ ድየ? ቀጽላ ድየ? ጸጋ ብርሕቕ ትብል ኣለኻ። ኦ ጎይታ፣ ትርሓስ። ጋብ ኣይትፍጠር፣ ዕድል ኣብለካ። ኣቤት። ኦ ጎይታ። ኦ ጌታ፣ ኦ ጌታ፣ ሓጢኣትና ሕደገልና። ኦ ጌታ፣ በደልና ኣይትጸብጽበልና። ኦ ጌታ፣ ኣበሳና ይቕረ በለልና። ኦ ጌታ፣ ንሕሙማት ህዝብኻ ብጽሓዮም እሞ ምእንቲ እቲ ቅዱስ ስምካ ኢልካ ፈውሶም። ኦ ጌታ፣ ነቶም ዝሞቱ ዝሓለፉን ኣቦታትናን ኣሕዋትናን ኣሓትናን ኣሕዋትናን ስለ ነፍሶም ዕረፍቲ፣ ኦ ካብ ሓጢኣት ንጹህ ዝኾንካ ጎይታ ርድኣና፣ ልማኖና ኸኣ ተቐበለልና። ክብርን ምስጋናን ፍጹም መዓርግን ቅድስናን ንዓኻ ይግባእ። ኣሜን። ኣሜን። ኦ ጎይታ መሓረና፣ ኦ ጎይታ ባርኸና፣ ከምዚ እናበልና ከነመስግነካ ብቑዓት ግበረና። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጌራና ሎሚ ሃበና፣ ንሕና ንዝበደሉና በደሎም ከም ዝሓደግናሎም በደልና ሕደገልና፣ ካብ ክፉእ ኣድሕነና እምበር ኣብ ፈተና ኣይተእትወና፣ መንግስትን ሓይልን ንዘለኣለም ናትካ እዩ እሞ ኣሜን። ኣዴና ቅድስት ድንግል ማርያም ብናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ ኣለኹ። ብሕልናኺ ድንግል ብስጋኺ እውን ድንግል ኢኺ። ኣደ እግዚኣብሔር ጎይታ ሰራዊት ሰላም እብለኪ፣ ንስኺ ካብ ኣንስቲ ብርኽቲ ኢኺ። ማህፀንኪ እውን ብሩኽ እዩ። ኦ ምልእተ ጸጋ እግዚኣብሔር ምሳኺ እዩ። ኦ ፍትውቲ ደስ ይበልኪ፣ ሓጢኣትና ንኽሓድገልና ናብ ፍቱው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ምስጋና ንቅድስት ድንግል ማርያም። ኦ ቅድስት ድንግል ምልእተ ጸጋ ኩሉ ግዜ ድንግል ዝኾንኪ ወላዲተ ኣምላክ ኣደ ክርስቶስ ሰላም ንብለኪ። ምእንቲ ሓጢኣትና ክሓድገልና ናብ ፍቕሪ ወድኺ ጸሎትና ኣዕርግልና። ንሓቀኛ ብርሃን ኢየሱስ ክርስቶስ ኣምላኽና ዝወለድክልና ቅድስት ድንግል ማርያም ሰላም ንብለኪ። ሓጢኣት ነብስና ሓዲጉ ክምሕረና ናብ ጎይታ ለምንልና። ኦ ቅድስት ድንግል ማርያም ወላዲተ ኣምላክ ንደቂ ሰብ ምእንቲ ኣማላዲት ናብ ወድኺ ኢየሱስ ክርስቶስ ብሕድገት ሓጢኣት ክጽግወና ለምንልና። ኦ ናይ ሓቂ ንግስቲ ድንግል ሰላም ንብለኪ። ኦ ንኣማኑኤል ኣምላኽና ዝወለድክልና መመክሒት ዓሌትና ሰላምታ ነቕርበልኪ። ኦ ድንግል ብጎይታና ኢየሱስ ክርስቶስ ዝተኣመነት ኣማላዲት ሓጢኣትና ምእንቲ ክሓድገልና ኣዘክርልና። ኦ ኣደ ሓቀኛ ብርሃን ነኽብረኪ። ኦ ቅድስት ድንግል ወላዲተ ኣምላኽ መድሕን ዓለም ስለ ዝወለድክልና መጺኡ ኸኣ ንነብስና ስለ ዘድሓነና ነመስግነኪ። ኦ ጎይታናን ንጉስናን ኢየሱስ ክርስቶስ ክብሪ ንዓኻ ይኹን። ንስኻ ንሃዋርያት ሞገሶም፣ ንሰማዕታት ኣኽሊሎም፣ ንጻድቃን ዕልልትኦም፣ ንቤተ ክርስቲያን ጽንዓት፣ ንሃጥኣን ሕድገት ብሓደ ዝመለኮቱ ስሉስ ቅዱስ ነበስር፣ ንሰግደሉን ነኽብሮን። ኦ ጎይታ መሓረና፣ ኦ ጎይታ መሓረና፣ ኦ ጎይታ ባርኸና። ኣሜን። ናይ ሃይማኖት ጸሎት ንኻልእ ዓድል መምህር ደብተረ። ደቂሱ። ዶክተር ጽጋብ ናይ ሃይማኖት ጸሎት ዓድላ መን እዩ ተረኛ? ሕራይ ናይ ሃይማኖት ጸሎት ማማ ጽገረዳ። ስማዕ ኣለኹ። እወ። ጸሎተ ሃይማኖት ንኹሉ ብዝሓዘ ሰማይን ምድርን ዝረአን ዘይረአን ብዝፈጠረ ብሓደ ኣምላኽ እግዚኣብሔር ኣብ ንኣምን። ብሓደ ጎይታ ብኢየሱስ ክርስቶስ ዓለም ከይተፈጥረ ምስ ህሉው ብዝኾነ ወልደ ኣብ ዋህድ ንኣምን። ካብ ብርሃን ዝተረኽበ ብርሃን፣ ካብ ሓቀኛ ኣምላኽ ዝተረኽበ ሓቀኛ ኣምላኽ፣ ዝተወልደ እምበር ፍጡር ዘይኮነ፣ ብመለኮቱ ምስ ኣብ ማዕረ ዝኾነ፣ ኩሉ ብኡ ዝተፈጥረ፣ ብዘይክኡ ግና ኣብዚ ምድሪ ዘሎ ይኹን ወይስ ኣብ ሰማይ ዘሎ ምንም ዝተፈጥረ የልቦን። ምእንታና፣ ምእንቲ ሰብ፣ ምእንቲ ምድሓንና ካብ ሰማያት ዝወረደ፣ ብመንፈስ ቅዱስ ካብ ቅድስት ድንግል ማርያም ስጋ ለቢሱ ሰብ ኮነ። ሰብ ኮይኑ ድማ ብዘመን ጴንጤናዊ ጲላጦስ ምእንታና ተሰቕለ፣ መከራ መስቀል ተቐበለ፣ ሞተ፣ ተቐብረ፣ ኣብ ቅዱሳት መጻሕፍቲ ከም ተጻሕፈ፣ ኣብ ሳልሳይ መዓልቲ ካብ ሙታን ተፈልዩ ተንስአ። ብኽብሪ ናብ ሰማይ ዓረገ፣ ኣብ የማን ኣቦኡ ተቐመጠ። ከም ብሓድሽ ድማ ንህያውን ንሙታንን ክፈርድ ብኽብሪ ክመጽእ እዩ። ንመንግስቱ መወዳእታ የብሉን። ጎይታን መሕወይን ብዝኾነ ካብ ኣብ ብሰረጸ መንፈስ ቅዱስ ንኣምን። ምስ ኣብን ወልድን ንሰግደሉን ነመስግኖን። ንሱ ኣብ ነቢያት ሓዲሩ ዝተናገረ እዩ። ልዕሊ ኩሉ ብዝኾነ ናይ ሃዋርያት ጉባኤ ብሓንቲ ቅድስት ቤተ ክርስቲያን ንኣምን። ሓጢኣት ንምስትስራይ ብሓንቲ ጥምቀትን ንኣምን። ንትንሳኤ ሙታንን ንዘለኣለም ዝመጽእ ህይወትን ተስፋ ንገብር። ኣሜን። ሃሌሉያ። ጎይታና መሓረና። ሼክ ትመርሓና ዶ? ኪርያላይሶን፣ ኪርያላይሶን፣ ኪርያላይሶን። ኪርያላይሶን፣ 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 ኪርያላይሶን። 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 ኪርያላይሶን፣ ኪርያላይሶን። ቅዱስ ቅዱስ። ቅዱስ ቅዱስ፣ ማማ ህድኣት። የለን፣ የለን። ኣሎ። ስማዕ ኣለኹ? እዋ፣ እዋ። ዋይ፣ እሞ ከነንብብ እምበኣረይ ኣየውፃእክዋን ኣለኹ እሞ። ምዕራፍ ክንደይ እያ? ሃይላይት ገይረልክ ኣለኹ። እስከ ደቂቕ እንዲሁ መሱ ክርኢ ኣይክእልን። ካልእ እዋን ደሓነይ። ኧረ፣ ሳሙኤል። ደሓን። ቅዱስ፣ ቅዱስ፣ ቅዱስ እግዚኣብሔር ጎይታ ሰራዊት፣ ሰማይን ምድርን ብኽብርኻን ብልግስኻን ምሉኣት እየን። ኦ ንኹሉ እትመልኽ እግዚኣብሔር፣ ኦ ንኹሉ እትመልኽ እግዚኣብሔር ኣቦ መሓረና። ኦ ጎይታ ሰራዊት ኣምላኽ ሓይልታት ምሳና ኩን። ምኽንያቱ ኣብ ግዜ ሽግርናን ጭንቅናን ብዘይካኻ ረዳኢ የብልናን። ኦ ኣምላኽ ኣባና ሕደር፣ ንበደልና ይቕረታን ምሕረትን ግበረልና። እቲ ብድሌትናን ብዘይድሌትናን ዝገበርናዮ፣ እቲ ብፍላጥ ብዘይፍላጥ ዝሰራሕናዮ ስውርን ግሁድን ዝኾነ ሓጢኣትና ምእንቲ እቲ ኣብ ልዕልና ዝስመ ቅዱስ ስምካ ኢልካ፣ ኦ ጎይታ ይቕረ በለልና። ኦ ጎይታ ከም ምሕረትካ ደኣ እምበር ከም ተግባርና ኣይኹን። ኦ ጎይታ ብቑዓት ግበረና፣ ብምስጋና ከምዚ ኢልና በከመ ምሕረትከ አምላክነ ወአኮ በከመ አበሳነ፣ በከመ ምሕረትከ አምላክነ ወአኮ በከመ አበሳነ፣ በከመ ምሕረትከ አምላክነ ወአኮ በከመ አበሳነ። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጌራና ሎሚ ሃበና፣ ንሕና ንዝበደሉና በደሎም ከም ዝሓደግናሎም በደልና ኣበሳና ሕደገልና፣ ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ። ኣሜን። ኣዴና ቅድስት ድንግል ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም ለኪ፣ ኣለኹ ብሕልናኺ ድንግል፣ ብስጋኺ ድንግል ኢኺ። ኣደ እግዚኣብሔር ጎይታ ሰራዊት ሰላም ለኪ፣ ንስኺ ካብ ኣንስቲ ብርኽቲ ኢኺ። ፍረ ማህፀንኪ እውን ብሩኽ እዩ። ኦ ምልእተ ጸጋ እግዚኣብሔር ምሳኺ እዩ። ኦ ብፅዕቲ ደስ ይበልኪ። ሓጢኣትና ንሓድገልና ንፍትወ ኢየሱስ ክርስቶስ ምእንታና ለምንልና። ኣሜን። እግዚኣብሔር ምሳኺ እዩ። ኦ ፍስህቲ ደስ በልኪ፣ ሓጢኣትና ሰርየልና፣ ናብ ፍትው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ናይ ንስሓ ጸሎት ኣቦ፣ እሺ። ናይ ንስሓ ጸሎት። ኦ ጎይታ፣ በዛ መዓልቲ እዚኣ ኣብ ቅድሜኻ ብተግባር ይኹን ብቓል፣ ብሓሳብ ይኹን ብሕዋሳትና ዝሓጣናዮ፣ ንስኻ ርህሩህን መፍቀር ሰብን ስለ ዝኾንካ፣ ምእንቲ እቲ ቅዱስ ስምካ ኢልካ ተዓረቐናን ሕደገልናን። ኦ ኣምላኽ፣ ብሰላም ክንሓድር ሰላማዊት ለይቲ ሃበና። ኣብዛ ናይ ድቃስ ግዜና ካብ ኩሉ ጭንቀት ናጻ ግበረና፣ ካብ ኩሉ ክፍኣት እውን ካብ ኩሉ ፈተና ጸላእን ክሕልወና ከኣ ናይ ሰላም መልኣኽካ ለኣኸልና። ብጸጋኻን ብርህራሄኻን እቲ መፍቀር ሰብ ስለ ዝኾነ ሓደ ወድኻ ብጎይታናን ኣምላኽናን መድሓኒናን ኢየሱስ ክርስቶስ፣ እቲ ብእኡን ምስኡን ክብርን ውዳሴን ግርማን ዘሎካ፣ ማዕሬኻ ምስ ዝኾነ ወሃቢ ህይወት መንፈስ ቅዱስን ምስጋናን ይግብኣካ፣ ሕጅን ንዘለኣለመ ዓለምን። ኣሜን። እታ መዕጸዊ። ድሕሪ ነፍሲ ወከፍ ሰዓት ዝጽለ ጸሎት፣ ኦ ጐይታ መሓረና፣ ምሕረትካ እውን ኣብዝሓልና። ኦ ኣብ ነፍሲ ወከፍ ሰዓትን ግዜን ኣብ ሰማያትን ኣብ ምድርን ኩሉ ብኽብረት ዝስገደልካ ክርስቶስ እሙን ኣምላኽና፣ በዓል ነዊሕ ትዕግስትን ብዙሕ ምሕረትን፣ ብሰናያት ተመላእኻን ርሕሩሕነቶም ኣነ ዝቐደማዮም ሓጢኣተኛታት እውን ትምሕር። ንሓጥእ ብንስሓ ተመሊሱ ብህይወት ክነብር እምበር ሞቱ ዘይትደሊ፣ ምእንቲ ትጽበዮም ዘሎ ተስፋ ክረኽቡ ንኹሎም ናብ ድሕነት እትዕድም። ኦ ጐይታ፣ ኣብዛ ሰዓት እዚኣ ናብ ኩሉ ሰዓታትን ልማኖና ተቐበል። ህይወትና ኣቃንዓልና፣ ትእዛዛትካ ክንገብር ምርሓና። መንፈስና ቀድስ፣ ስጋናን ሓሳባትናን ኣንጽህ። ትምኒትና እውን ስመር፣ ሕማምና ፈውስ፣ ሓጢኣትና ሕደገልና። ካብ ኩሉ ሓዘንን ስቅያት ልብን ርድኣና። ብህልውናኦም ክንዕቆብ ብቅዱሳት መላእኽትኻ ሓልወና። ናብ ውህደት እምነት ከነምርሕ ምእንቲ ናብቲ ዘይምርመርን ዘይውሰንን ፍልጠትካ ክንበጽሕ ዓድለና። ንስኻ ንዘለኣለም ብሩኽ ኢኻ እሞ ኣሜን። ኦ ጐይታ፣ ክቡር ምስጉን ወድኻ፣ ንስኻትኩምሲ ክትጽልዩ ከለኹም ከምዚ በሉ እናበለ ከም ዝመሃረና፣ ከምዚ ኢልና ክንጽውዓካ ብቑዓት ግበረና። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ንዕለት እንጀራና ሎሚ ሃበና፣ ንሕና ንዝበደሉና በደሎም ከም ዝሓደግናሎም፣ በደልናን ኣበሳናን ሕደገልና፣ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። እግዝእትየ ማርያም፣ ብናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ ኣለኹ። ብሕልናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጐይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ፣ እግዚኣብሔር ምሳኺ እዩ። ኦ ፍስሕቲ ደስ ይበልኪ፣ ሓጢኣትና ክሰርየልና ናብ ፍቱው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ክብርን ምስጋናን ንኣምላኽ ይኹን። እግዚኣብሔር ይቀበሎ። ኣሜን። ሶሪ፣ ተዘጋጁ። ሕራይ፣ ምእንቲ እቶም ሓደሽቲ ዝኣትዉ ክትሪኦም፣ ጽጋብ፣ እታ ኣድሚን ክትወስዳ ትኽእል ዲኻ ንስኻ? በስመ ኣብ ወወልድ ወመንፈስ ቅዱስ ኣሐዱ ኣምላክ ኣሜን። ከመይ ውዒልኩም? ከመይ ቀኒኹም? ከመይ ኣምሲኹም? ኩልኹም ስድራ ቤት እግዚኣብሔር ኣብ ዘዘለኹሞ ከመይ ኣለኹም? እግዚኣብሔር ይመስገን። ሕራይ፣ እግዚኣብሔር ይመስገን። ክሪአኩም ምእንትዚ። ሕራይ፣ ከመይ ቀኒኹም? እግዚኣብሔር ኣምላኽና ተመስገነ ይኹን። ቁሩብትለይ ምሕድግ ኢለ ቀንየ ንድሕሪት ክመልሰኩም እየ ሎሚ ማለት እዩ። ኣብ ምስጢረ ቁርባን ኢኹም በጺሕና ዘለና ማለት እዩ። ብሓፈሻ ግን እታ ምስጢረ ስጋዌ እትብል ንዓይ ምስ ተዋህበትኒ ኣይወዳእናያን እሞ ሎሚ መጠቓለሊ ክንገብረላ፣ ሕቶታት እንተለኩም ወይ ርእይቶታት እንተለኩም እውን መዛዘሚ ስለ ዝኾነት ክንቅበል ኢና እሞ ቁሩብ ግን ሕልፍ ክብል ከዘኻኽረኩም እየ። ክልተ ክፋል ርኢና ነይርና። ምስጢረ ስጋዌ ትርጉሙ፣ ዕላምኡ፣ ካብ ምስጢረ ስጋዌ ካብ ልደት ክሳብ ትንሳኤ ክሳብ ዕርገት ዘሎ ክንሪኦ ከም ዘለና እቲ ውህደት ንምንታይ ክርስቶስ ብኣካለ ስጋ እቲ ፍጹም ኣምላኽ ፍጹም ሰብ ዝኾነሉ ንምንታይ ዕላማ ዝብል ርኢና ነርና። ንዓና ኣምላኽ ኣምላኽነቱ ከግህደልና ኣምላኽ ንዓና ክረኣየና ስለ ዝደለየ እቲ መንገዲ ድሕነት መንገዲ ጉዕዞ ከርእየና ከምህረና ብኣብነት ብተግባር ማለት እዩ። ኩሉ ድኻምና ኩሉ መከራና ጸይሩ ሊቀ ካህናት ኮይኑ ኣብ ቅድሚ እግዚኣብሔር ኣቦ ባዕሉ መስዋእቲ ባዕሉ ሰዋኢ ባዕሉ ተቐባል መስዋእቲ ኮይኑ ኣተዓሪቑና። ንሕና በደልቲ ክነስናሲ ንሱ ይቕሬታ መፅዩ ተዓሪቕና ባዕሉ ማለት እዩ። ስለዚ እዚታት ኩሉ ርኢናዮ ነርና። ክርስቶስ ካህን እዩ፣ ነቢይ፣ ንጉስ እዩ። እቲ ክህነቱ ንግስነቱ እቲ ነቢይ ምዃኑ ርኢናዮ ነርና። ካህን ዘብሎ ነቲ መስዋእቲ ናብ እግዚኣብሔር ኣቦ ምእንቲ መተዓረቂ ደቂ ሰባት ንሕድገት ሓጢኣት መስዋእቲ ሒዙ ናብ እግዚኣብሔር ኣቦ ኣብ ቅድስተ ቅዱሳን ዝቐርብ ሊቀ ካህናት ናይ ኦሪት ከም ንሪኦ፣ ክርስቶስ ድማ ምእንቲ በጃ ኩሉ ዓለም ባዕሉ ንርእሲኡ መስዋእቲ ገይሩ ዘቕረበ ካህን ሊቀ ካህናት እዩ። ነቢይ ከም ነቢይ ድማ ነቲ ዝለኣኾ ኣቦኡ መልእኽቲ ድሕነት፣ መልእኽቲ ድሕነት ንዓለም ብምልእታ ናይ ብስራት ድሕነት ካብቲ ባዕልና ዓሊና ዝወፃናዮ ካብ እግዚኣብሔር ፍቓድ መንገድና ክንመለስ ናብቲ ናይ ቀደም ምርጫና። ምክንያቱ ወይ ናብ መንገዲ ህይወት ወይ ናብ መንገዲ ሞት ብዘይገለ ተፅዕኖ ነፃ ምርጫ ነፃ ፍቓድ ማለት እዩ። ክንመርፅ ናብቲ ዝነበረ ክብርና ዝመለሰና ናይ እግዚኣብሔር ኣቦ መልእኽቲ ናባና ዘብፅሐ መንገዲ ምሕረት ዘርኣየና ማለት ከም ነቢይ ማለት እዩ። ከም ንጉስ፣ ንጉስ ድማ ንጉስ ምድሪ ጥራይ ዘይኮነ ንጉስ ሰማይን ምድርን ዘለኣለማዊ ንጉስ ምዃኑ ርኢና ነርና። እተን ኣጸቢቐ ዝጸቕጠለን ስለምንታይ ኢና እዚ ምስጢረ ስጋዌ መመሊስና ኣጸቢቕና ክንሪኦ ዘገድደና ዘሎ? ክርስቶስ መን ምዃኑ ኣጸቢቕና ከነለልዮ። እቲ እነምልኾ ኣምላኽ፣ እቲ መድሓኒና፣ ተበጃዊና መን ምዃኑ ኣጸቢቕና እንተዘይፈሊጥናዮ፣ ሎሚ ዓለም ብምልእታ ኢየሱስ፣ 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 ኢየሱስ እያ ትብል። ኣየናይ ኢየሱስ ግን ኣገዳሲ እዩ ንዓና? ኣየናይ ኢየሱስ ኣገዳሲ እዩ ንዓና? ዋላ ብኣምላኽነቱ ዘይኣምኑ ኢየሱስ እዮም ይብሉ እዮም ይጠቕሙ። ምኽንያቱ ኣብቲ ጽሑፍ ስለ ዝረኽብዎ። ናየናይ ኢየሱስ ግን ንሕና ክንፈልጦ ኣገዳሲ እዩ። ምኽንያቱ ንኢየሱስ ክርስቶስ እንተዘይፈሊጥና ፈጣሪና ኣይንፈልጥን ኣለና፣ ኣምላኽና ኣይንፈልጥን ኣለና፣ ነምልኾ ኣይንፈልጥን ኣለና። ድሕነትና ብመን ብኸመይ ከም ተፈጸመ እውን ክንፈልጥ ኣይከኣልን እዩ ማለት እዩ። ስለዚ ኣገዳሲ እዩ። ነቲ ሓቀኛ ገንዘብ እንተዘይፈሊጥካዮ፣ ትምዩን ገንዘብ ክትወሃብ ከለኻ ከተለልዮ የጸግመካ እዩ። ሕጂ እቲ ትምዩን ኣይኮንካን ትመሃሮ፣ እቲ ሓቀኛ ገንዘብ ግን እንታይ ምዃኑ ክትፈልጦ የገድሰካ። ሽዑ እቲ ናይ ሓሶት ገንዘብ ወይ እቲ ተተምየነ ክመጸካ እንከሎ ብቐሊሉ ክትፈልጦ ትኽእል ኢኻ። ሕጂ ንሕና ኢየሱስ ክርስቶስ ኣየናይ ኢየሱስ ክርስቶስ እንተ ደኣ ኢልኩም፣ እቲ ፍጹም ኣምላኽ ፍጹም ሰብ ዝኾነ ብተዋህዶነት ከም ዋላ ንከም ቋሕ ሰም ናይ ዓይንና ዘይተፈላለየ ሓንሳብ ኣብ ማህፀና ኣዴና ቅድስት ድንግል ማርያም ምስ ሓደረ መለኮቱ ካብ ትስብእቱ ዘይተፈላለየ ፍጹም ኣምላኽ ፍጹም ሰብ። ሕጂ ካብቲ ናይ ሰብ ባህሪ ኣይጎደሎን፣ ካብቲ ናይ ኣምላኽ ባህሪ ድማ ኣይጎደሎን። ወይ እቲ ናይ ኣምላኽ ባህሪ ነቲ ናይ ሰብ ባህሪ ሚት ንግበራ ገሌና እንድሕር ሚት እሞ ንግበሮ ኩልና ክንዛረብ ተደሊና ጥራይ ኣንሚት ንገብሮ ማለት እዩ። ድምፂ ንካልኦት ከይረብሽ ምእንቲ ወይ ገለ ባክግራውንድ ከይመፀና። ናይ መን ሓሾሽ ትብል ኣላ ሓንቲ። ወይ ኣነ ዶ ክገብረልኩም ሚት ክገብረን ኩለን? ሕራይ። ሓንቲ። ኦኬ። ሕጂ ደሓን ኣለዋ መስለኒ። ጽቡቕ። ደሓን ክትዛረቡ ተደሊኹም ኣንሚዩት ክትገብርዋ ትኽእሉ ኢኹም። ሕጂ ካብ እቲ መለኮታዊ ባህሪኡ ወይ እቲ ኣምላኻዊ ባህሪኡ ነቲ ናይ ሰብ ባህሪ ኣየጥፍኦን ኣይዓብለሎን፣ ወይ ድማ እቲ ናይ ሰብ ባህሪ ነቲ ናይ ኣምላኻዊ ባህሪ ኣየጥፍኦን ኣይዓብለሎን። ብምሉኡ ከም ዘለዎ ተወሃሂዱ ይነብር። ሕጂ እቲ ምስጢረ ስጋዊ ክንብል ከለና ሰብነት ነይርዎ፣ ሕጂ እውን ኣለዎ። ከም ኢሉ ካብ ምዉታት ተሲኡ ብፍሉይ ክብሪ ማለት እዩ፣ ብፍሉይ ክብሪ ናብ ሰማያት ዓሪጉ። እዚ ምዕራፋት እንተ ደኣ ርኢናዮ፣ ነፍሲ ኣለዎ፣ ነፍሲ ኣለዎ፣ መንፈስ ኣለዎ። ንዓና እንታይ ኣለና መስለኩም? ነፍሲ፣ ስጋ፣ መንፈስ ኣምላኽ ኣለና። እዚ ንሰብ ዝተዋህቦ ባህርያት እዩ። እተን ምዕራፋት ኣብቲ መጽሓፍ እውን ስለ ዘለኩም፣ ክንሪኦ ኣገዳሲ እዩ፣ ከነንብብ ከም ዘለና ኣዝዩ እዩ ዝእንፍተና እዚ መጽሓፍ እዚ ማለት እዩ። ሕጂ እዚ ፍጹም ሰብ እዩ፣ ጎዲልዎ ነይሩ ንዝብሉ፣ ከምዚ ኣየድልዮን እዩ ንዝብሉ፣ ቁሩብ ሕልፍ ኢልና ክንርኢ ኢና። መዘኻኸሪ እየ ዝህበኩም ዘለኹ ኣብቲ ዝሓለፈ ዝረኣናዮ። ከም ሰብ እንታይ ኮይኑ ማለት እዩ? ድኻምና ደኺሙ፣ ስጋ ስለ ዝለበሰ፣ ልክዕ ከም ሰብ ማለት እዩ። ጠምዩ፣ ጸሚኡ፣ ደኺሙ፣ ደቂሱ፣ ተፈቲኑ፣ እታ ብፍቓዱ ድማ ንሞት ተዋሂቡ ሞይቱ ኸዓ፣ ናይ ስጋ ሞት ማለት እዩ። ሞተ በስጋ ኢና ንብል፣ ሞተ በስጋ። ሕጂ እዚኣ እታ መለኮታዊ ባህሪ ኣይትመውት፣ ኣይትሓምም፣ ኣይትጠሚ፣ ኣይትደክም፣ ኣይትጸምእ እያ እታ መለኮታዊ ባህሪ። ግን ካብታ ስጋ፣ ነዚ ኩሉ እዚ መከራ ዝረኸባ ዘሎ ስጋ፣ ካብኣ ተፈልያ ኣይትፈልጥን እያ። እዚ ኩሉ እንዳረኸባ ከሎ ኣይትፈልጥን እያ። ከም ሓደ ኣብነት ክኾነና፣ ካብ ስጋና ዋላ ተሓመምና፣ ዋላ ተጠመና፣ ዋላ ተደኸምና፣ ነብስና ካብኣ ኣይተፈለየትን ዘላ። መዓስ እያ ትፍለ? ምስ ሞትና ጥራይ እያ ትፍለ። መለኮትነቱ ናይ ክርስቶስ ግን ዋላ ምስ ሞተ እውን ካብታ ስጋ ኣይተፈልየትን። እዚኣ ንርኣያ፣ እዚኣ ነስተውዕለላ። ኣይተፈልየትን። ረቂቕ ስለ ዝኾነ ኣብኡ ክነብር ኩሉ ግዜ ይኽእል። ድሓር ድሕሪ እዚ ኩሉ ስቃይን መከራን ከኣኒ ከም ዝሞተ፣ ከም ዝተቐብረ፣ ከም ዝተንስአ ከነስተውዕል ይግብኣና ማለት እዩ። ዘርኣነ ሕልፍ ክብል እየ። ክርስቶስ ስጋ ካባና ኣይወሰደን እንተ ደኣ ዝብሉ ኮይኖም፣ ንኣብነት ነቲ ምስጢረ ስጋውነቱ ዝኽሕዱ ክርከቡ እንከለዉ፣ ክርስቶስ ስጋ ምልባስ ካባና ኣይወሰደን፣ እንታይ ደኣ ሓድሽ እዩ ፈጢሩ ይብሉ ኣለዉ። ስለዚ ፍጥረት ዓለም ግን እግዚኣብሔር ኣምላኽ ፈጢሩ ዝወድኣላ መዓስ እዩ? ኣብታ ሻዱሸይቲ መዓልቲ፣ ሽዱሽተ መዓልቲ ፈጢሩ ሻውዓይቲ ንዕረፍቲ ከም ዝበላ ፍጥረት ኣብኡ ወዲኡ እዩ። እንታይ ደኣሉ ዝገብር ሕጂ? ምጽጋን፣ ሜንቴን ምግባር፣ ብህይወት ምዕቃብ ነቲ ዘሎ እምበር ሓድሽ ፍጥረት ዝበሃል ድሕሪኡ ኣይተፈጠረን። ስለዚ እንድሕር ካብ ኣዴና ቅድስት ድንግል ማርያም ዝወሰዶ ስጋ ካብ ሰብ ኣይኮነን እንተ ደኣ ኢሎም፣ ሓድሽ እዩ ፈጢሩ ተኢሎም፣ ፍጥረት ዓለም ገና ይቕጽል ኣሎ እዮም ዝብሉ ዘለዉ ማለት እዩ። ንክርስቶስ ብሰብነቱ ሰብ ምዃኑ ምስ ሰብ ዘዛምዶ ዝኾነ ይኹን ነጥቢ የብሉን ከኣ ይብሉ ማለት እዩ። እንድሕር ካብ ሰብ ስጋ ኣይወሰደን ኢሎም፣ እቶም ካባና ካብ ደቂ ሰብ ዘርኢ ወሲዱ ከም ዝውለድ ዝገልጹ ትንቢታት ኩሎም ከም ሓሶት ይገልጽዎም ኣለዉ ማለት እዩ። ካባና ከም ዝውለድ እዩ። ካብ መጀመርያ እታ ናይ ስሕተት ሄዋን ካብ ትፍጠር ኣትሒዙ እንታይ ኢሉ? ካብታ ሰበይቲ ዝውለድ፣ እቲ ካብታ ሰበይቲ ዝውለድ ርእሲ እቲ ተመን ክጭፍልቕ እዩ። ካብ ኣዴና ቅድስት ድንግል ማርያም ከም ዝውለድ ኣበይ እታ ተስፋ ቃል ተዋሂባትና? ክርስቶስ ካብ ሰብ ተዘይተወልደ ሓድሽ ዝፈጠሮ ስጋ እዩ ለቢሱ እንተኢሎም ንክርስቶስ ፍጡር ከኣ ይገብርዎ ኣለዎ ማለት እዩ። ኣይኮነን። ካብ ኣዴና ቅድስት ድንግል ማርያም ወሲዱ ናቱ ገይርዎ፣ ምስ መለኮቱ ኣወሃሂድዎ ኢና ንብል። ነቲ ካባና ዝወሰዶ፣ ካብ ኣዴና ቅድስት ድንግል ማርያም ዝተወልዶ ስጋዊ ባህሪ ንኸርኢ ድማኒ ልደት ክርስቶስ ኣብ ወንጌል ሉቃስን ኣብ ወንጌል ማቴዎስን ተገሊጹ ተዘርዚሩ ንረኽቦ። እኳ ደኣ እቲ ኣብ ወንጌል ማቴዎስ ዘሎ ድማ ካብ ላዕሊ ክሳብ ታሕቲ ይመጽእ ወዲ ኣዳም ይመስሎም ከም ዝነበረ ይነግረና እዩ። እቲ ኣምላኽነቱ ክገልጽ ካብ ኣዴና ቅድስት ድንግል ማርያም ከም ዝተወልደ ልደቱ ይነግር ዝርዝር ኣቢሉ። ከምዚ ሎሚ ንዓልየትነት ንወገንነት ንገለ ኣይኮነን እቲ ልደት ኣብኡ ተጠቒሱ ዘሎ። እንታይ ደኣ ፍጹም ሰብ ምዃኑ ክነግረና፣ ፍጹም ኣምላኽ ምዃኑ ናይ ሓዲኦም ካብ ላዕሊ ክሳብ ታሕቲ ትመጽእ ካብ እግዚኣብሔር ክሳብ ደቂ ሰብ፣ ካብ ናይ ሓዲኦም ድማ ካብ ሰብ ናብ እግዚኣብሔር ወዲ እግዚኣብሔር ኣብ ምዃኑ ድማ እንታይ ኢና ንገብር ንብል ንሕና? ክልተ ልደታት ንኣምን። ክልተ ልደታት ናይ ክርስቶስ ንኣምን። ቅድሚ ዓለም ካብ ኣቦ ብዘይ ኣደ፣ ድሕሪ ዓለም ድማ ካብ ኣደ ብዘይ ኣቦ። ንዓና ድማ ኣሕዋተይ ክብለና ከሎ እንድሕር ካባና ዘይወሰደ ስጋ ኮይኑ ኣሕዋተይ ክብለና፣ የዕሩኽተይ፣ ኣሕዋተይ ክብለና ኣይክእልን እዩ። እዚ ድማ ጌጋ ይገብርዎ ኣለዎ ማለት እዩ። ንድሕነትና ኣዝዩ ጠንቂ ዝኾነ ወይ ድማ ፈታኒ ዝኾነ ድማ ብፍላይ ኣብ ቁጽሪ 11 ዘላ እንተ ደኣ ርኢኹማ፣ ክርስቶስ ካባና ስጋ ዘይወሰደ እንተኾይኑ፣ እቲ ምስኡ ተቐቢርና ምስኡ ሞይትና ክንትንስእ ኢልና እንትስፈዎ ናይ ድሕነት ቃል ኩሉ ትርጉም ኣልቦ ይገብርዎ ኣለዎ ማለት እዩ። ምስኡ ክንቅበር፣ ምስኡ ክንትስእ፣ ምስኡ መንግስቱ ክንወርስ እንጽበዮ ዘለና ኩሉ ትርጉም ኣልቦ ይገብርዎ ኣለዎ ማለት እዩ። እዚአን ርኢናየን ነርና። እቲ ዘቕርብዎ ምኽንያታት ምፍላጡ ጽቡቕ እዩ። ካባና እንድሕር ስጋ ወሲዱ እቲ ኣዳማዊ ሓጢኣትና ክጠብቆ እዩ ዝብል። ሎሚ ብፍላይ ኣዳማዊ ሓጢኣት ዝብል ንብዙሓት ሰኣን ፍልጠት ወይ ብዙሓት ዘጋጊ ዘሎ ባህሪ ወይ ባእታ ኮይኑ ኣሎ። ኣይኮነን ክርስቶስ ኣይኮነን ነቲ ንዕኡ ዝኾኖ ማሕደር ሲ ንዓለም ብምልእታ ከንጽህ ዝኽእል ኣምላኽ ምዃኑ እዮም ድማ ዝስሕቱ ዘለዎ ማለት እዩ። ስጋኣ ኣንጺሁ ነብሳ ቀዲሱ ኣብኣ ከም ዝሓደረ ካብኣ ስጋ ከም ዝወሰደ ቃል ኣምላኽ ይነግረና ማለት እዩ። እዚ ምስጢር እዚ ክፍጽም ከሎ ሲ መንፈስ ቅዱስ ወሪዱ፣ እግዚኣብሔር ኣቦ ኸኣ ኣጽሊሉ፣ እግዚኣብሔር ወልድ ኸኣ ብኣካል ዝሓደሮ ስጋ ካብ ኣዳማዊ ሓጢኣት ኣየንጽህን እዩ እንተ ደኣ ኢልና፣ ናይ ሓደ ሰብ ስጋ ከንጽህ እኳ ዘይክእል ሲ ናይ ዓለም ምሉእ ሓጢኣት ክሓድግ ኢልካ ኣይትጽበን ኢኻ ማለት እዩ። ንማሕደሩ ዘየንጽህ እንተኾይኑ ንኻልእ ክኸውን ኣይክእልን እዩ። በዚኣ ከነስተብህለላ፣ ንኣዳማዊ ሓጢኣት ንክርስቶስ ኣይለግቦን፣ ኣይለገቦን። እዚአን ስግር ክብለን እየ ብቐዳማይ ስለ ዝረኣናዮ። እዚኣ ተዋህዶ ክንብል እንከለና ገለ ገለ ጥራይ ንጸቢብ እምነት ወይ ጸቢብ ሃይማኖት ሽም ይመስሎም ኣይኮነትን። ንባህረ ክርስቶስ ዝገልጽ ክርስትያን እየ ዝብል ክቕበሎ ዘለዎ ውህደት እዩ። ዝምድና ስጋን ነብስን መለኮትን ናይ ክርስቶስ ምስ ዝምድና መለኮትን ትስብእትን ኣብ ፍጹም ውህደታዊ ሓድነት ተዋህዶነት ማለት እዩ ዝተመርኮሰ እዩ። ዝምድና መለኮትን ስጋን ቅኑዓትን ጉጉያትን ርድኢት ንዝነግሩና ገለ ኣብነታት ክንርኢ ማለት እዩ። እንታይ ኢና ንብል ዘለና? እቲ ኣምላኻዊ ባህርን እቲ ናይ ሰብ ባህርን ብፍጹም ውህደት ዝግለጸሉ ዝምድና እዩ። ናይ ክርስቶስ ባህሪ እዩ። ናይ ክርስቶስ መንነት እዩ። ከም ኣብነታት ርኢና ነርና። እዚአን ቁሩብ ርኢ ከነብለን ክደሊ እየ። ኣብ ልዕሊ ውህደት ትስብኢትን መለኮትን ናይ ክርስቶስ ዝተላዕሉ ናይ ስሕተታት ትምህርቲ ካብ ቀደም ኣትሒዞም ሕጂ እውን ዝቕጽሉ ዘለዉ ኣለዉ። መብዛሕትኦም እዞም ኢብዮናውያን ዝበሃሉ ብእምነት ኣይሁድ ዝተዓብለለ ክርስትና ዝነበሮም ሰባት ኮይኖም ወዲ ዮሴፍ እዩ፣ ወዲ ማርያም እዩ ኢሎም ይኣምኑ ነበሩ። ሰብ እዩ እዮም ዝብሉ ነይሮም፣ ተራ ሰብ ማለት እዩ። ኢብነናውያን ዝበሃሉ ሕጊ ሙሴ ብምልኣት ካብ ምፍጻሙ ዝተላዕለሲ መሲሕ ክኸውን እግዚኣብሔር ኢየሱስ መሪጽዎ ይብሉ። ምኽንያቱ ነቲ ሕጊሲ ብዘይጎደሎ ፈጺምዎ፣ ስለዚ እግዚኣብሔር ድማ መሪጽዎ። እዚ ድማ ኣብ ጥምቀት ዮሃንስ መንፈስ ቅዱስ ዝተቐበለ ግዜ ተፈጺሙ ይብሉ ማለት እዩ። ብኣምላኽነቱን ብክልተ ድንግልና ከም ዝተወልደን ኣይኣምኑን እዮም። እዚኦም ኢብነናውያን ዝበሃሉ ማለት እዩ። እዚኣ ከነስተውዕለላ። እንታይ እዮም ዝብሉ ዘለዉ? ሕጊ ብብቕዓት ስለ ዝፈጸመሲ እግዚኣብሔር መሪጽዎ። ዮሃንስ መጥምቕ ኣብ ዮርዳኖስ ከጠምቖ ከሎ ድማ እቲ መንፈስ ቅዱስ ተቐቢሉ መሊእዎ ይብሉ ማለት እዩ። ከምኣ ግን ኣይኮነትን። ዮሃንስ ቅድሚ ምጥማቕ እዩ መስኪሩሉ መን ምዃኑ። እቲ ጎይታ ዝተጠመቖ ጥምቀት ድማ ኣብቲ ምስጢረ ጥምቀት ከም ዝረኣናዮ ንዓና ስርዓት ክተክል ሕጊ ክፍጽም እምበር ንሕድገት ሓጢኣት ወይ ጸጋ መንፈስ ቅዱስ ንኽምላእ ኣይኮነን። እዞም ግኖስቶሳውያን ዝበሃሉ ድማ፣ ግኖስቲክሲዝም ዝበሃሉ፣ ስጋ ክፉእ እዩ፣ ስለዚ ኣምላኽ ስጋ ክኸውን ኣይክእልን እዩ ዝብል ርድኢት ኣለዎም። ስጋ ዘበለ ኩሉ፣ ስጋዊ ነገር፣ ስጋዊ ህይወት ኩሉ እንታይ እዩ? ክፉእ እዩ። ስለዚ ናብዚ ክፉእ ነገር ኣምላኽ ክኣቱ ክሓድር ኣይክእልን እዩ። ኣብ ዓለምና ንሕና ዘበላሸናዮ፣ ንሕና ዘኽፋእናዮ ተዘይኮይኑ ኣምላኽ ድማ ክፉእ ዝበሃል ኣይፈጠረን። ምኽንያቱ ንኹሉ ፍጥረት ክፈጥር እንከሎ እንታይ ኢሉ? ጽቡቕ ምዃኑ ረኣየ፣ ጽቡቕ ምዃኑ ረኣየ፣ ጽቡቕ ምዃኑ ረኣየ እዩ ዝብለና ነይሩ። ኣምላኽና ኩሉ ጽቡቕ እዩ ፈጢሩ። ስለዚ እዚ ክሕደት እዚ ኣብ መልእኽትታት ኣብ ቆሎሴ፣ ተሰሎንቄ ቀዳማይን ካልኣይን ንረኽቦ ማለት እዩ። ቀዳማይ መልእኽቲ ዮሃንስ፣ መልእኽቲ ይሁዳን ራእይ ዮሃንስን ተተንኪፉ ኣሎ ማለት እዩ። በዚ ዝስዕብ ጥቕስታት ድማ መልሲ ተዋሂብዎ ከም ዘሎ ክንርእዮ ንኽእል ኢና። እተን ጥቕስታት ኣብቲ መጽሓፍ እውን ኣለዋ ከም ጽቡቓት። ሕጂ ኣንበብቲ ኢና ክንከውን ዘለና። እንታይ እዮም ዝብሉ ዘለዉ? ግኖስቶሳውያን እንታይ ኢልና? ስጋ ዘበለ ክፉእ እዩ እሞ ኣምላኽ፣ እቲ ቅዱስ ኣምላኽ ኣብ ስጋ ክሓድር ኣይክእልን እዩ እዮም ዝብሉ። ምኽንያቱ ነቲ ፍጥረት ኣምላኽ መጀመርያ ርኹስ ገይሮሞ ኣለዉ። ክንጥንቀቕ ይግባኣና እዩ። ኣምላኽ ዝፈጠሮ ርኹስ ዝበሃል የለን። ኣርዮሳውያን፣ እዚ ኣብዞም ጉባኤ ናይ ኣብያተ ክርስቲያናትና፣ ናይ ቤተ ክርስቲያንና እቶም ሰለስተ ብፍላይ ንቕበሎም ኢልና ከም ዝረኣናዮ ድማ ኣብ 325 ናይ ኒቅያ ጉባኤ ዝተወገዘ እዩ። ክርስቶስ ፍጡር እዩ ኢሉ። ርኢኹሞ ምስቲ ክርስቶስ ዝለበሶ ስጋ ናይ መን ስጋ እዩ ንዝብል ናይ ኣዴና ቅድስት ድንግል ማርያም ሓዱሽ ኣይኮነን ፈጢሩ፣ እንታይ ደኣ ካባና ስጋ ወሲዱ፣ ካብ ኣዴና ቅድስት ድንግል ማርያም ስጋ ወሲዱ ናቱ ገይርዎ። እምበኣር ኣርዮስ ነዚ እዩ ዝኽሕድ ዘሎ። ካብ መጀመርያ ኣትሒዙ ፍጡር እዩ። መጀመርያ ኩሉ ፍጥረት ክኸውን ይኽእል እዩ እምበር ፍጡር እዩ፣ ኣምላኽ ኣይኮነን እዩ ዝብል። ቅድሚ ኩሉ ስለ ዝተፈጥረ በኹሪ ኩሉ ፍጥረት እዩ እዩ ዝብል። ኣብ ምሳሌ 8 ከም ዝረኣናዮ እቲ መበገሲኡ ዘጋግዮ ንስሕተታቱ፣ ምኽንያቱ ቅድሚኡን ድሕሪኡን ዘሎ ቁጽርታት ስለ ዘይረኣዮ ነታ ሓንቲ ጥቕሲ ጥራይ ወሲዱ ቅድሚ ኩሉ ወለድኩኻ ንዝብል ከም መጀመርያ ፍጥረት ገይሩ ወሲድዎ። ወለደ፣ ተወልደ ማለት ንበይኑ እዩ፣ ተፈጥረ ግን ንበይኑ እዩ። ኣብ ጸሎት ሃይማኖትና እንታይ ትብል? ዝተወልደ እምበር ፍጡር ዘይኮነ ንብል። ቃል ኣምላኽ ናብ ሰብ ኣትዩ ነቲ መንፈስ ናይቲ ሰብ ተኪኡ ከም ዝተቐመጠ ይኣምኑ ማለት እዩ። ንድጋፍ ናይ ስሕተቶም ዝጥቀምሉ ጥቕስታት ድማ ማርቆስ 13:32፣ ዮሃንስ 5:19፣ 14:28። ግን እዚ ኩሉ እዚ ኣቦታት ተንቲኖም ኣተርጊሞም ክእርምዎ ፈቲኖም ኣይተመልሰን። ብ325 ኣብ ጉባኤ ኒቅያ ተወጊዙ ማለት እዩ። ንስጥሮሳውያን ድማ ነቲ ሓቀኛ ውህደት መለኮትን ትስብኢትን ክሒዶም ክልተ ኣካልን ክልተ ባህርን ኣለዎም ይብሉ። ክልተ ኣካልን ክልተ ባህርን ኣለዎ። ሓድነት መለኮትን ትስብኢትን ከምቲ ምልኣት መንፈስ ቅዱስ ኣብ ልዕሊ ኣማኒ እዩ ይብሉ። ኣባና መንፈስ ቅዱስ ክሓድር ከሎ ልክዕ ከምኡ እዩ። ስለዚ በበይኖም እዮም ዘለዉ። ክልተ ኣካልን ክልተ ባህርን። ንሕና ግን ሓደ ባህሪ መለኮታዊ ስጋውን ብሓንሳብ ምስ ተወሃሃዱ ሓደ ባህረ ክርስቶስ ንብል። ካብ ክልቲኡ ምስ ተወሃሃደ ሓደ ባህሪ ናይ ክርስቶስ ንብል ማለት እዩ። እዚኦም ከምዚኦም ዓይነት ክሕደት ዘለዎም ናይ ንስጥሮስ ድማ ኣብ ጉባኤ ኤፌሶን ብ431 ዓመተ ምህረት ተወጊዞም ማለት እዩ። ኣጵሎኒሪዮስ ዝበሃል ድማ እቲ መለኮት ነቲ ትስብኢት ስለ ዝወሓጦ፣ ርኢኹም ኣብ መጀመርያ ክንኣቱ እንከለና እቲ ስጋ መንነቱ ክሳዕ ዘጥፍእ ከም ዝኾነ ይኣምኑ። ምክንያቱ እቲ መለኮት ሓያል እዩ። መለኮታዊ ዓብዪ ነገር ስለ ዝኾነ ነቲ ስጋዊ ባህሪ እንታይ ገይርዎ እዮም ዝብሉ? ዓብሊልዎ፣ ውሒጥዎ። ስለዚ እቲ ስጋዊ ባህሪ ይረአ የለን ኣይኮነን። ስጋን ነብስን ከም ዝነበሮ እቲ መንፈሱ ግና ብመለኮቱ ተመሊኡ ዝብሉ ካልኦት እውን ኣለዉ። እዚኦም እውን ኣይኮነን፣ እቲ ሓደ ነቲ ሓደ ኣይዓብለሎን። ክልቲኡ ተወሃሂዱ ህላዊኡ ከየጥፍአ ሓደ ባህሪ። ከምዚ ንሕና ስጋን ነብስን ከለና፣ እታ ነብሲ ናይ ቀሺ ተስፎም፣ እታ ስጋ ናይ ቀሺ ተስፎም ኣይትብሉን ኢኹም። ብሓንቲ ባህሪ፣ ሓደ ሰብ፣ ሓደ ኣካል፣ ሓደ ባህሪ ኢኹም ክትገልጹ ንትኽእሉ እምበር፣ ኣይንፈላልዮን ኢና። ንሰብ እውን ክትገልጾ ከለኻ፣ እታ ነብሱ፣ እታ ስግኡ ኣይንብልን ኢና። እዚኦም ድማ ኣብ ጉባኤ ቁስጥንጥንያ ብ381 ዓመተ ምህረት ተወጊዞም ማለት እዩ። ካልእ ዩቱክሳውያን ዝበሃሉ ድማ ክልተ ተፈጥሮ፣ ክልተ ባህሪ ነይርዎ። ስግኡ ከይተረፈ መለኮታዊ እዩ ድማ ይብሉ። እዚ ድማ ዝገደደ ክሕደት ማለት እዩ። እቲ ስጋዊ ከይተረፈ ናብ መለኮታውነት ተለዊጡ እዩ ይብሉ። እቲ ዝጠሚ፣ ዝደክም ዝብል ዝነበረ ንሕና ከም ስጋዊ ባህሪ ንፈልጦ፣ መለኮት ግን ኣብኡ ከሎ ግን እዚ ክበጽሖ ዘይክእል፣ እዚ ክበጽሖ ዘይክእል ክነሱ፣ እዚኣቶም ግን እቲ ስግኡ ከይተረፈ ናብ መለኮታውነት ተለዊጡ እዩ ይብሉ። ቁጽሪ 7 ክልተ ባህሪ ኣለዎ እዩ። ክልተ ባህሪ ኣለዎ። እቲ ውህድነት ከሎ ከም ዘለዎ ኮይኑሲ ክልተ ባህሪ ኣለዎ። ብመለኮቱ ፍሉይ ባህሪ ኣለዎ፣ ብስጋውነቱ ድማ ሓደ ባህሪ ኣለዎ። ብፍላይ ኣብ ዕዮ ክመጽእ እንከሎ ዝብል ብዙሕ ትንታኔ ይወሃቦም። ናይዚ እዚኦም ናይ ሮማን ካቶሊክ ዝስዕብዎ እምነት እዩ። ናይ ካልእ ሓድነት እምበር ናይ ባህሪ ሓድነት ከም ዘለዎ ኣይኣምኑን እዮም። ናይ ኣካል ሓድነት ማለት እዩ። ልክዕ ሪኹም ስጋውን መለኮታውን ተዋሃሂዱ፣ ሕጂ ግን ኣብቲ ባህሪ ግን በበይኑ እዩ ነይሩ። ምኽንያቱ ክፍውስ፣ ከተንስእ፣ ተኣምራት ክገብር ዝከኣሎ እቲ መለኮታዊ ባህሪ እዩ። እታ ስጋዊ ባህሪ ነዚ ክትገብር ኣይትኽእልን እያ። ብሓንሳብ ዶ ነይሩ ግን እሱ እዩ። መን እዩ እቲ ከምኡ ዝገብር ዘሎ ኢና ክንርኢ ዘለና? ክርስቶስ። መን እዩ እቲ ክርስቶስ? እቲ ፍጹም ሰብ፣ ፍጹም ኣምላኽ፣ እቲ መለኮታውን ሰብኣውን ባህሪኡ ዝተወሃሃደ። ኣብዚ ኣብ ጉባኤ ከልቄዶን ብፍላይ እታ ቤተ ክርስቲያን ካብ ዝተፈላለያ ማለት እዩ። እዚ ስግር ክብሎ እየ። ርኢናዮ ነርና፣ ክንዝክሮ ንኸውን ተስፋ ገብር። ክርስቶስ ክመውት ከሎሲ፣ ክርስቶስ በጃና ምእንታና እዩ ሞይቱ ንብል። እዚ ድልየት ናይ ሰይጣን ድዩ ወይስ መደብ ናይ እግዚኣብሔር? ኣይኮነን። ንድልየት ሰይጣን ከዕግብ ከምዚ ዓለምና ትገብሮ፣ ራንሰም ይበሃል ወይ ድማ ጅሆ ምስ ተታሕዙ ዝኸፍልዎ ነቲ ጅሆ ዝሓዘ ኣይኮኑን፣ ናይ ክርስቶስ ሞት ተኸፊሉ ኣይኮነን። ነቲ ቃል ኣምላኽ ንኽኸብርን ፍቕሩ ንኽገልጽን በጃና ዝሓለፈ እሞ ነቲ እቲ መስዋእቲ ኸዓ ባዕሉ ንባዕሉ ስለ ፍቕሪ ዝሓለፈ ኣምላኽ እዩ። ንሰይጣን ዋላ ሓንቲ ዝተዋህቦ የብሉ። እንታይ ጥራይ ተዋሂቦ ንሰይጣን? ስዕረት ጥራይ ተዋሂቦ። እቲ ዓስቢ ሓጢኣትሲ ሞት ክኸውን ዝመደበ መን እዩ? እግዚኣብሔር እዩ ባዕሉ። ካብዚኣ ምስ እትበልዕ መዓልቲ ሞት ክትመውት ኢኻ ዝበለ እግዚኣብሔር እዩ። ስለዚ እዚ ሞት ናይ ክርስቶስ ንሰይጣን ዝተወፈየ መስዋእቲ ዘይኮነስኒ ብፍቓድ ኣምላኽ ንዓና ፍቕሩ ንኽገልጸልና በጃና ክሓልፍ፣ እቲ ንሕና ክንሞቶ ዝግብኣና፣ እቲ ንሱ ዝበሎ ቃል ከይሰዓር፣ ግን ኣብ ክንዳና ከማና ኮይኑ ክመውት ዝፈቐደ ኣምላኽ እዩ። እዚ ድማ ቅድሚ ኣማዒት ዓመታት ብነቢያት ዝተዘርበ እዩ። እዚ ብኸምዚ ከም ዝብጀወና ብነቢያት ገይሩ ንዓና ንደቂ ሰባት ነጊርና እዩ። ክልተ እዚኣ ርኢ ከነብላ። ካብቶም 12 ወሲዱ ድማ፣ እንሆ ናብ ኢየሩሳሌም ንድይብ ኣሎና። ብዛዕባ ወዲ ሰብ ኣብ ነቢያት እተጻሕፈ ኩሉ ኸኣ ክፍጸም እዩ። እንታይ እቲ ብነቢያት ዝተጻሕፈ? ተወሊዱ፣ ከም ክስቀል፣ ክመውት፣ ክትስእ፣ ክዓርግ ምዃኑ ከም ዝነገሮም። ንኣህዛብ ኣሕሊፎም ክህብዎ፣ ክላገጽሉ፣ ክጸርፍዎ፣ ጥፉን ክብልሉን ገሪፎም ድማ ክቐትልዎ እዮም። ብሳልሰይቲ መዓልቲ እውን ክትንስእ እዩ በሎም። እዚ ኣብቲ ጥቕስታት ኣጸቢቕና ክንሪኦ ንኽእል ኢና። እዚ ናይ ዝሓለፈ ክልተ መዓልትታት ኮይኑ፣ ሕጂ ናይ ሎሚ ቁርተይ ክንሪኣ እንደልድለና ድማ መስዋእቲ ኦሪትን፣ ሕጂ ምስዚ ሕጂ ርኢናዮ ዝጸናሕና መስዋእቲ ኦሪትን ምልክቱ መስዋእቲ ናይ ክርስቶስን። እቲ መስዋእቲ ኦሪትሲ ንክርስቶስ መስዋእቲ ከም ዝኸውን ምልክታቱ ኣብ ብሉይ ኪዳን እንታይ ይመስል ነይሩ? ኣብ መስዋእቲ ኦሪት እዞም ዝስዕቡ ሓቅታት ከነስተውዕል ንኽእል ኢና። እቲ እንታይ እዩ? እቲ ንመስዋእቲ ዝቐርብ እንስሳ ዝኾነ ይኹን ጉድለት ወይ መንቅብ ዘይብሉ ክኸውን ይግባእ ነይሩ። በጊዕ ድዮም ከምፅኡ፣ ላም ድዮም ከምፅኡ፣ ጤል ድዮም ከምፅኡ፣ ጫቑይቲ ድዮም ከምፅኡ፣ ዑፍ ድዮም ከምፅኡ፣ ዝኾነ ዘምፅኡ ወንባሪቶ እንታይ እዮም ክኾና ዘለዎን? መንቅብ ዘይብሎም። ኣብ ለዋውያን ከም ንሪኦ 4 መንቅብ ዘይብሎም። እቲ መስዋእቲ ዘቕርብ ሰብ ሽዑ እንታይ ይገብር? ኢዱ ኣብቲ እንስሳ የንብር እሞ ሓጢኣቱ ይእመን ኣብኣ ኮይኑ። ስለዚ ይናዘዝ እሞ እቲ ንጹህ እንስሳ ንበደል ናይቲ መስዋእቲ ዘቕርብ ዘሎ ሰብ፣ ሓጥእ ሰብ ይጸውር ማለት እዩ። እቲ እንስሳ ምስ ተሰውአ ክፋል ናይ ኣካላቱ ናብ ሓዊ ኣትዩ ይሓርር፣ ክፋሉ ድማ እቶም ዘስውኡ ካህናት ይበልዕዎ ነይሮም። ደሙ ናብቲ መሰውእን ናብቲ ሰብን ይንጸግ ማለት እዩ። ዋላ እኳ እቲ ኣካላት ካልኦት ጸይሩ እንተተሰውአ፣ እቲ ዝጸሮ ሓጢኣት ንዕኡ ነቲ እንስሳ ኣይለግቦን እዩ። እቲ ሓጢኣት ግን ጸይርዎ ኣሎ። እቲ እንስሳ ሪኢኹም ኣለኹም? ግን ነቲ እንስሳ ለጊብዎ ኣይኮንና ንብል ዘለና፣ ጸይርዎ። እንተ ደኣ እቲ እንስሳ እቲ ሓጢኣት ለጊብዎ እንተኾይኑ እውን፣ እንተኾይኑ እሞ ከንጽህ ተባሂሉ እውን ንመስዋእቲ ክቐርብ ኣይክእልን እዩ ማለት እዩ ማለት። ካብቲ እቲ ደሙ እውን እቲ ሓጢኣት ዘለዎ ደም ናብቲ መሰውእን ናብቲ ሰብን ኣይምተነጽገን። ብተመሳሳሊ ክርስቶስ ከም ፍጹም መስዋእቲ ኦሪት ክንሪኦ እንከለና ክርስቶስ ጎደሎ ዘይብሉ ገንሸል እዩ። እዚ በቶም ዝለዓሉ መርመርቲ ዝበሃሉ ብፍላይ ብጲላጦስ መርሚሩሲ እንታይ ኢሉ ሂብዎም ነቶም ካህናት፣ ነቶም ጸሓፍትን ሊቃነ ካህናትን? ዋላ ሓንቲ ገበን ዝበሃል ኣይረኸብኩሉን። ኢኹም እቲ ናይ ኣብ ግዜ ኦሪት ነቲ በጊዕ ነቲ ገንሸል መን እዩ ዝምርምሮ ነይሩ? እቲ ካህን ይሪኦ እሞ እቲ መስዋእቲ ክቐርበሉ ኢሉ ሰብ ዝቐረበ ሰብ ምስ ኣምፅኦ እቲ ካህን የርእዮ ማለት እዩ። ቅቡል እዩ ተባሂሉ ምስ ሓለፈ ኢዱ የንብር ኣብቲ ርእሲ እንስሳ፣ ሓጢኣቱ ይእመን፣ ይናዘዝ፣ እቲ እንስሳ ኣብኡ ይስዋእ ማለት እዩ። ሕጂ ንክርስቶስ ድማ ልክዕ ከም በጊዕ ከም ገንሸል መርሚሮሞ መንቅብ ዝበሃል ኣይረኸብሉ። ስለዚ እንታይ እዩ? ቅቡል መስዋእቲ ይኸውን ኣሎ። ንመን ሂብዎም? ነቶም ካህናት፣ ነቶም ዝስውኡ፣ ነቶም ጸሓፍትን ሊቃነ ካህናትን ይህብዎም። ጎደሎ ዘይብሉ ገንሸል ኣብ ኢሳያስ 53 ንሪኦ፣ ሉቃስ 23። ክርስቶስ ከም ንጹህ ገንሸል ዘይኮነስ ኣብ መስቀል ሓጢኣትን መርገምን ናብ ምዃን ከም ዝተለወጠ፣ ከም ዝሰይጠነ ዝኣምኑ ስሑታት እውን ኣለዉ። ኢኹም ንጥንቀቐሉ ዘለና። ኣብ መስቀልሲ ናብ ሓጢኣት ወይ ናብ ሰይጣንነት ከም ዝተለወጠ ዝኣምኑ ኣለዉ። እዚ ግን ጌጋ እዩ። ክርስቶስ ሓጢኣት ኮይኑ ንምባል ዝጥቀምሉ ጥቕስታት እውን ኣሎ። ሓጢኣት ግን ኣይኮነን። ሓጢኣትና ጸይሩ እዩ። ልክዕ ከምቲ ናይቲ በጊዕ ሪኢኹም ኣለኹም፣ ሓጢኣት ናይቲ ዘምፅኦ ሰብ ዝጸውር፣ እቲ ሓጢኣት ግን ንዕኡ ዘይለግቦ፣ ክርስቶስ ከዓ ሓጢኣት ዘይብሉ ክነሱ ሓጢኣትና፣ በደልና፣ መከራና ጸይሩ ኢና ንብል ዘለና። እቲ ስላይድ ይረኣየኩም ዘሎ ይሓልፍ ዘሎ ደሓን ድዩ? እወ፣ ብቐሺ ይሓልፍ። ይሓልፍ ኣሎ። እወ። ጽቡቕ። እቲ ሓጢኣት ኮይኑ ክርስቶስ ንምባል ዝጥቀሙሉ ጥቕስታት ኣብ ካልኣይ ቆሮንጦስ፣ ኣብ ገላትያ፣ ማቴዎስ፣ ኣብ ዮሃንስ ኣለዎ እሞ፣ ግን ብፍላይ ኣብቲ ተመን ኣስራዚ ንርኤ ናይ መንነቱ ዘይኮነስ ናይቲ ተልእኹኡ ጽላለት እዩ። ኣብቲ ዘኍልቍ 21 ከም እስራኤላውያን ብተመን ክንከሱ እንከለዉ ኣብቲ ምድረ በዳሲ ንሙሴ እንታይ ኢልዎ እግዚኣብሔር? ተመን ኣስራዚ ስቐል እሞ ናብኡ ዝጠመተ፣ በቲ መርዛም ተመን ምስ ተነኽሰ ናብኡ ዝጠመተ ዘበለ እንታይ ይኸውን ነይሩ? ይድሕን ነይሩ ማለት እዩ። እዚኣ እንታይ ማለት እያ? እቲ ተመን ሕጂ፣ እቲ ኣስራዚ ወላ ሓንቲ ርክብ የብሉን፣ መርዚ የብሉን፣ መርዚ የብሉን። ግን ናብኡ ዝጠመተ ሰብ ይድሕን ነይሩ። እዚ ኸዓ ንክርስቶስ ይመስል። ሓጢኣት የብሉን። ከምቲ ተምሳል ናይቶም ኣትማን ኮይኑ እቲ ተመን ዝተሰቕለ፣ እቲ ኣስራዚ ዝተሰቕለ ድማ ክርስቶስ ግን ናይቶም ሓጢኣት ዝገበሩ ሰባት ሓጢኣት ተሰኪሙ ኣብ መስቀል ተሰቒሉ። ስለዚ እሱ ይኮነን ተቐይሩ ዘሎ ናብ ሓጢኣት። ሓጢኣት ጸይሩ እዩ ተሰቒሉ ዘሎ። ንሱ ንሓጢኣትና ካባና ኣርሓቑ፣ ኣርሒቑ ኣብ መስቀል ሸንከሮ እዩ ዝተባህለ ኣብ ቆሎሴ 2:14፣ 15፣ ንሱ ንሓጢኣትና ካባና ኣርሒቑ ኣብ መስቀል ሸንከሮ። ክርስቶስ ብስጋ እምበር ብመለኮቱ ኣይሞተን። እዚኣ ድማ ነስተውዕለላ። ሞተ በስጋ ኢና ንብል። መለኮት ኣይመውት፣ ኣይሓምም፣ ኣይጠሚ፣ ኣይጸምእ፣ ኣይደክም። ብዝፈሰሰ ደሙ ኢና ድሒንና። በቲ ንጹህ ዝፈሰሰ ደም ክርስቶስ ብኡ ኢና ተሓጺብና፣ ድሒንና፣ ህይወት ረኺብና ማለት እዩ። እቲ ድኻም ዝስምዖ ዝነበረ ሓጢኣት ስለ ዝገበረ ዘይኮነ፣ ሰብ፣ ኣካላዊ ሰብ፣ ከም ሰብ ስጋ ስለ ዝለበሰ፣ ብዘይ ሓጢኣት ከሎ ድኻም፣ ጥሜት፣ ጽምኢ ይስምዖ ዝነበረ። ሓጢኣት ገይሩ ግን ኣይብለናን እዩ። ናብ ሓጢኣት ተለዊጡ ኣይብለናን እዩ። እዚአን ከነስተውዕለን ኣለና። ክርስቶስ ብጀካ ሓጢኣትሲ ኩሉ ግብሪ ሰብ፣ ኩሉ ህይወትና ኣስተማቒርዎ። ሓጢኣት ትበሃል ግን ከም ሰብ ኣይገበረን። እቲ መስዋእቲ ቅድሚ ክርስቶስ የሱስ ናብ ምድሪ ምምጽኡ ኣብ ክንዲ ሓጢኣትና በጃ ምዃኑ ኣብ ብሉይ ኪዳን ዝቐርቡ ዝነበሩ መስዋእትታት ነይሮም ክንብል ከለና፣ ሕጂ ዝቐርብ ዝነበረ መስዋእቲ ከምዚ ቅድም ኢልና ዝነበረ ኣብ ብሉይ ኪዳን እቲ ሓጥእ ሰብ መስዋእቲ የምጽእ። መስዋእቲ ዘምጽኦ ድማ ጽሩይ፣ መንቅብ ዘይብሉ፣ ሓንካስ ዘይኮነ፣ ሰባር ዘይኮነ፣ ዝተበላሸወ እንስሳ ኣይኮነን። ኣብ ሓድሽ ኪዳን ግና እቲ ጻድቕ ኣምላኽ እዩ ባዕሉ ንነብሱ እንታይ ገይሩ? መስዋእቲ ኣቕሪቡ። እቲ ሓጥእ ሰብ ዘይኮነ ከምቲ ኣብ ብሉይ ኪዳን፣ ኣብ ሓድሽ ኪዳን ክርስቶስ ጎይታ ባዕሉ እዩ ንህይወቱ ከም መስዋእቲ ስጋና ለቢሱ፣ እቲ ንመስዋእቲ ዝኸውን ስጋና ለቢሱ መስዋእቲ ኮይኑ ቀሪቡ ማለት እዩ። ኣብ ዮሃንስ 3:16፣ እግዚኣብሔር ክርስቶስ ንዓለም ክሳብ ዝፈትዎ ሓደ፣ እግዚኣብሔር ንዓለም ክሳብ በጃ ዝህብ ንሓደ ወዱ በጃ ምሕላፍ ክሳብ ክንድዚ ኣፍቀራ። ኣብ ብሉይ ኪዳን ንመስዋእቲ ዝቐርብ ካልኣይ ማለት እዩ። ብፍጥረቱ ካብቶም ዝነኣሱ በሃማት ዝኾኑ እንስሳ እዩ ዝቐርብ ነይሩ። ኣብ ብሉይ ኪዳን ሪኢኹም ኣለኹም። ሕጂ ፍልልይ እቲ መስዋእቲ፣ እታ ቀዳመይቲ እንታይ ኢልና ዘቕርቦ ዝነበረ እቲ ሓጥእ መስዋእቲ ዘምጽእ ነይሩ። ኣብ ሓድሽ ኪዳን ግን ክርስቶስ ባዕሉ እቲ ንጹህ ቅዱስ ኣምላኽ እዩ ባዕሉ መስዋእቲ ኮይኑ። እቲ ዓይነት መስዋእቲ ድማ እቲ ኣብ ብሉይ ኪዳን እንስሳ ዘይዛረብ ምንም ክብል ዘይክእል እዩ ዝቐርብ ነይሩ። ኣብ ሓድሽ ኪዳን ግና እቲ ካብ ሰብ ኣዝዩ ዝዓበየ ንሰብ ዝፈጠረ ፍጹም ኣምላኽን ፍጹም ሰብን ዝኾነ ኢየሱስ ክርስቶስ እዩ ባዕሉ። እቲ ልዕሊ ኩሉ ዝኾነ ሰብን ኣምላኽን እዩ ንመስዋእቲ ቀሪቡ። ብቕዓት መስዋእቲ ክንርኢ እንከለና ድማ ኣብ ብሉይ ኪዳን እቲ መስዋእቲ ዝኾነ ኣካላዊ ጉድለት ዘይብሉ እንስሳ እኳ እንተኾነ፣ ክርስቶስ እቲ ናይ ሓድሽ ኪዳን መስዋእቲ ድማ ዝኾነ ዓይነት ሓጢኣት ኣበር ወይ መንቅብ ዘይብሉ ፍጹም እዩ። እቲ መዐቀኒ ናይቲ ዓይነት መስዋእቲ ማለት እዩ። ራብዓይ፣ ጽሮት ሓጢኣት። ኣብ ብሉይ ኪዳን እቲ ሓጥእ ሰብ ኢዱ ኣብቲ ንመስዋእቲ ዝቐረበ እንስሳ ኣንቢሩ ሓጢኣቱ ብምንዛዝ ሓጢኣቱ የጽሮ ነይሩ ነቲ እንስሳ። ድሕሪ እቲ መስዋእቲ ድማ እቲ ካህን ነቲ ሓጢኣት ጸይሩ ምስ ኣምላኽ የተዓርቆ ነበረ። ኢኹም እቲ እንስሳ ኣብ መንጎኦም ደው ይብል፣ እቲ ሓጥእ ሰብ ኢዱ የንብር፣ ካህን ጸልዩ ነቲ እንስሳ ተሓሪዱ ደም ብምንጻግ ኣብቲ መሰውእን ኣብቲ ሰብን ካብ ሓጢኣቱ ይነጽህ ነይሩ። እዚ እቲ ዝገብርዎ መስርሕ እዩ። ዝሓርር ኣካላት ኣሎ፣ ዝብላዕ ኣካላት ኣሎ። ኣብ ሓድሽ ኪዳን ግና እግዚኣብሔር ኣቦን ባዕሉ እዩ እቲ ሓጢኣት ኩሉ ዓለም ኣብ ርእሱ ዝጾሮን ዘተዓርቆን። ብእግዚኣብሔር ኣቦን ባዕሉን። እዚ ብሓድሽ ኪዳን ክርስቶስ ብእግዚኣብሔር ኣቦን ባዕሉን ዋላ ሓደ እዩ ዘጽሮ የለን። ንሪኣ ንረኽባ ንኸውን። እወ፣ ዓይነት ስርየት ሓሙሻይ። መስዋእቲ ብሉይ ኪዳን ግዝያውን ምድራውን ስርየት ጥራይ እዩ ዘውህብ ነይሩ። ከምኡ ስለ ዝኾነ ድማ ኩሎም እቶም ኣብ ናይ ብሉይ ኪዳን ቅዱሳን ኣቦታት ብምኽንያት እቲ ድሮ መስዋእቲ ዘቕረቡሉን ዝተናዘዙሉን ሓጢኣት ክርስቶስ መድሓኒኦም ክሳዕ ዝግለጽን ተሰዊኡ ክሳዕ ዘድሕኖምን ኣብ ሲኦል ኣብ ትሕቲ ማእሰርቲ ሰይጣን ጸንሑ። ዝበደሉን ዘይበደሉን ኣብ ምንታይ ነይሮም እዩ ዝብለና? ሞት ተፈሪዶም ነበሩ እዩ ዝብለና። እዚ ናይ ብሉይ ኪዳን ሕጂ እንታይ እዩ ነይሩ? ንግዚኡ ጥራይ እዩ ነይሩ። ንግዚኡ ጥራይ ከዓ ዘይኮነ ነታ ንነብሲ ነታ ዘለኣለማዊት ካብቲ ሓጢኣታ ከናግፋ ኣይክእልን እዩ ነይሩ። ዘለኣለማዊ ህይወት ከውህብ ኣይክእልን እዩ ነይሩ። መስዋእቲ ክርስቶስ ግን ኣብ ምድርን ኣብ ሰማይን ዘለኣለማዊ ስርየት የውህብ። ኣብ ግብሪ ሃዋርያት 5:31 እንተ ኣብ ምድርን ኣብ ሰማይን። ሕጂ እቲ ሓንሳብን ንሓዋሩን ዘይድገም መስዋእቲ፣ ሓንሳብን ንሓዋሩን ኣብኡ ጸኒዕኻ እንተነቢርካ ምንም ዘይድገም መስዋእቲ ንሓዋሩ። ሕጂ ክርስቶስ ዳግም መጺኡ መስዋእቲ፣ ሎሚ እስኻ በዲልካ፣ ጽባሕ እስኻ በዲልካ፣ ጽባሕ እስኻ በዲልካ ከም ዝተባሂሉ መስዋእቲ ኣይከውንን እዩ። ሓንሳብን ንሓዋሩን ኣብኣ መጺኡ ዝዓሰለ፣ ኣብኣ መጺኡ ዝኣመነ ዝድሕነላ ሓንቲ ዓባይ ኣፍ ደገ ከፊትልና እዩ ሓሊፉ። ኣብ ብሉይ ኪዳን ግን ነፍሲ ወከፍ ሰብ ብዝገበሮ ሓጢኣት መስዋእቲ እንስሳ ከቕርብ ንግዚኡ፣ ዳሕራይ እንተገይሩ እውን ከምኡ መስዋእቲ ሒዙ ይመጽእ። እሞ እዚ ኸዓ ንስጋ ንግዝያዊ እምበር ነባሪ ዘይኮነ ስርየት እዩ ዝረክብ ነይሩ። ፍልልየን ርኢናየን ክንከውን ተስፋ ገብር። መስዋእቲ ብሉይ ኪዳን ፍጹም ክገብረካ ስለ ዘይክእል ብህይወት ክሳዕ ዘለኻን ሓጢኣት ብዝፈጸምካ መጠንን ይደጋገም ነይሩ ማለት እዩ። ፍጹም ኣይገብረካን እዩ። ብህይወት ክሳብ ዘለኻ መመሊስካ ክትደጋግሞ ኣለካ። መስዋእቲ ክርስቶስ ግን ሓንሳእ ምስ ተፈጸመ ኣብ ሕሉፍን ህልውን መጻእን ግዜ ንዝተፈጸመ ኩሉ ኣበሳ ስርየት ስለ ዘውህብ ምድግጋም ኣየድልዮን እዩ። ናይ ሕሉፍን ናይ ህልውን ናይ ዝመጽእን ኣስተውዕለላ። ናይ ክርስቶስ ንኹሉ ቅድሚትን ድሕሪትን ህልውን። ደም ብሉይ ኪዳን ግና ናብ ሰባትን ናብ ምድራዊ መቕደስን ይንጸግ። ኣብ ኣካላት ናይቲ ካህን ሰብ ኣብ የማናይ ዓበይቶ የማናይ ኢዱን እግሩን ኣብ የማነይቲ ጫፍ እዝኑ ይልከ ይቕባእ ነይሩ ማለት እዩ። ደም ክርስቶስ ግና ናብታ ሰማያዊት መቕደስ ይኣቱ። እቲ ምእመን ድማ ስግኡን ደሙን ብምውሳድ ብቅዱስ ቁርባን ይካፈሎ። ኣብ ወንጌል ዮሃንስ ምዕራፍ 6 ከም እንሪኦ እንታይ ዝብለና? እቲ ስጋይ ዝበልዕ ደመይ እውን ዝሰቲ ምሳይ ይነብር፣ ኣነ ድማ ምስኡ ይነብር። ዝሪኹም እቲ ኣብ ግዳምን ኣብ ኣካላትናን ክንፅግ ከሎ፣ እዚ ግን ንውሽጢ ዝኣቱ ውሽጣዊ ህይወትና ዝልውጥ ዘለኣለማውነት ዘውህብ መስዋእቲ እዩ ክርስቶስ ንዓና። ኣብ ብሉይ ኪዳን ስርየት ሓጢኣት ብደም እዩ ዝርከብ። ስለዚ ድማ እዩ እቲ ደም ኣብ ዝተለኸየሉ ልዳት ዘለዎ ቤት ዝተዓቀበ ሰብ ጥራሕ ደሓነ ዝብለና ኣብቲ ገንሸል ፋሲካ ክገብሩ ከለዉ። ናብ ቅዱሰ ቅዱሳን ዝኣቱ ድማ ደም ናይቲ እንስሳ ጥራሕ እዩ ነይሩ። ኢኹም እቲ ሊቀ ካህናት ኣብ ዓመት ናይቶም ህዝቢ ወይ ናይቶም ዝበደሉ ናይቶም ንስሓ ዝኣትዉ ዘለዉ ሰባት ደም ሒዙ ናብ ቅዱሰ ቅዱሳን ይኣቱ። ኣብኡ ከዓ ይነፅጎ ማለት እዩ። ኣብ ሓድሽ ኪዳን ግና ድሕነት ብደም ክርስቶስ ጥራሕ እዩ። ጽዋዕ ኣልዒሉ ኣመስጊኑ ድማ ከምዚ እናበለ ሃቦም ይብለና። እዚ ምእንቲ ብዙሓት ንሕድገት ሓጢኣት ዝፈስስ ዘሎ ናይ ሓድሽ ኪዳን ደመ እዩ እሞ ካብዚ ኩልኹም ስተዩ። ከምቲ ናይ ቀደም ተለኸይዎ ኣብ ልዳትኩም ግበርዎ፣ ምልክት ግበርዎ ኣይኮነትን ዘላ ሕጂ ሎሚ ረእይዋ። ካብዚ ኩልኹም ስተዩ። ምእንቲ ብዙሓት ንሕድገት ሓጢኣት ዝፈስስ ዘሎ ደመ እዩ። ኣብ ቅዱስ ቁርባን እውን ርኢናዮ ኢና እዚ። ስለዚ እቲ ፍልልዩ ርኢኹም፣ እቲ ክንወስዶ ኣለና ሕጂ፣ እቲ ንልከዮ ነርና፣ እዚ ግን ክንወስዶ እዩ ዘለና። ደም ክርስቶስ ብናይ ዘለኣለም መንፈስ ገይሩ ርእሱ ብዘይ ጽያፍ ንኣምላኽ ዘቕረበ ግዳ ንስኻትኩም ንህያው ንኣምላኽ ከተገልግሉ ክንደይ ኣዝዩ ንሕልናኹም ካብ ምዉት ግብሪ ዘየንጽሆ። ደም ክርስቶስ ካብ ምዉት ግብሪ ንሕልናና ኣዝዩ የንጽሆ። እቲ ናይ ኦሪት ዝነበረ መስዋእቲ ሕጂ ንሕልና ከንጽህ ኣይክእልን እዩ ነይሩ። እዚ ደም ክርስቶስ ግን ንሕልናና ውሽጣዊ ህይወትና ዘንጽህ መስዋእቲ፣ ዘንጽህ ደም እዩ። ሳላ ደም እቲ ገንሸል፣ ሳላ ቃል ምስክሮምን ድማ ሰዓርዎ፣ ንህይወቶምን ክሳዕ ሞት ኣየፍቀርዋን። ኣብ ራእይ ዮሃንስ መስዋእቲ ዝሓቶ ህይወት ኣሎ። ኣብ ብሉይ ኪዳን ኣብ ትሕቲ ደም ናይ ገንሸል ኣብ ሓንቲ ገዛ ኮይኖም ኣብታ ደም ዝተለኽየት ኣጽለሉ እሞ ካብቲ መቕዘፍቲ ደሓኑ እዩ ዝብለና። ካብ ስጋ ናይቲ ገንሸል ተኻፈሉ፣ ዝደሓኑ ሰብ 7 መዓልትን ዝበኹዐ ቅጫ ወይ እንጌራ ኣይምገቡን እዮም ኢሉ። ብደም ናይቲ ገንሸል ፋሲካና ዝኾነ ክርስቶስ ዝደሓነ ሰብ ድማ ብሓጢኣት ብዘይተበከለን ብዘይመጸጸን ህይወት ክነብር ይግባእ ማለት እዩ። ናብ ክርስቶስ እንተ ደኣ ለጊብካ ስኒ ናብ ሓጢኣት ምስኡ ሕብረት የብሉን። ኣብ ክርስቶስ እንተ ደኣ ለጊብና ካብ ሓጢኣት ኣዚና ክንርሕቕ እዩ ዝግባኣና። ምኽንያቱ ዘይላገብ ኢና ከነላግብ ንፍትን ማለት እዩ። ከምቲ ልዳቶም ብደም እቲ ገንሸል ምስ ለኸዩ ዘይበኹዐ መግቢ ከይበልዑ ዝቕንዩ ዝነበሩ፣ ንሕና ድማ ናብ ክርስቶስ እንተተላጊብና ካብዚ ሓጢኣት ናይዚ ዓለም ክንርሕቕ ይግባኣና ማለት እዩ። እዚ ርኢናዮ ነርና፣ ሕልፍ ክብል እየ። ናይ ብሉይ ኪዳን መስዋእቲ ንስጋ ጥራሕ እዩ ዘንጽህ ነይሩ። ናይ ክርስቶስ መስዋእቲ ግና ንስጋን ንሕልናን ነፍስን እዩ ዘጽሪ። ኢኹም ውሽጣዊ እቲ ረቂቕ ነገር፣ እቲ ፍጹም ሰብን ፍጹም ኣምላኽን ክርስቶስ ንኹለንተናና እዩ ዘንጽሃና። እዚአን እውን ርኢናየን ኢና። ብዓይነት ክህነት፣ ምንጪ ናይ ክህነት ኣብ ብሉይ ኪዳን ንክህነት ብትውልዲ ይቕበልዎ ከም ዝነበሩ እዚ ስግር ክብሎ እየ። ዝያዳ እንታይ ኢና ክላበወኩም ዝደሊ፣ ከተንብቡ እሞ ሕቶ ሒዝኩም ክትመፁና ናይ ብሓቂ እቲ መፅሓፍ ምህላው ትርጉሙ ኸዓ እዚ እዩ። መፅሓፍ ዘይብሉ ሕጂ እውን ክትገዝእዋ ክትወስድዋ እላበወኩም ማለት እዩ። መመሊስካ ከተንብቦ እሞ እቲ ምዕራፋት ካብኡ እንዳወሰድካ ክትሪኦ፣ እዚ እዩ ህይወት ክኾነና ዝኽእል። እዚ ዓሚቕ ምስጢር ክህበና ዝኽእል። እዚ ናይ ክህነት ናይ ክርስቶስ ዘለኣለማዊ ሊቀ ካህናት ምዃኑ፣ ናይ ብሉይ ኪዳን ክህነት ብሞት ዝተደረቱ ከም ዝነበሩ፣ ሞት ክስዕሮም ከሎ ካልእ ሓድሽ ሊቀ ካህናት እዩ ዝመጽእ። ናይ ክርስቶስ ግና ብሞት ዘይድረት ዘይሰዓር ዘለኣለማዊ ክህነት ምንባሩ፣ ናይ ብሉይ ኪዳን ካህን ድኻም ዘለዎን ሓጥእን እዩ ነይሩ ንርእሲኡ፣ እቲ ሊቀ ካህናት ኢና ንብል ዘለና ሕጂ። ስለዚ ድማ ንህዝቢ ቅድሚ ምትዕራቑ መጀመርታ ንገዛእ ርእሱ እዩ መስዋእቲ ዘቕርብ። ስለ ነብሱ እዩ መጀመርያ መተዓረቒ። ክርስቶስ ግን ስለ ርእሱ መስዋእቲ ከቕርብ ኣየድልዮን እዩ ነይሩ። ምኽንያቱ ንሱ ንጹህ፣ ፍጹምን ሓጢኣት ዘይብሉን ስለ ዝኾነ ንርእሱ ከተዓርቕ ኣየድልዮን እዩ ነይሩ ማለት እዩ። ኢኹም እቲ ሊቀ ካህናት ናይ ግዜ ኦሪት ንነብሱ መጀመርያ እዩ ዘተዓርቕ። ዳሕራይ ስለ ሰባት መስዋእቲ ሒዙ ክቐርብ ይኽእል ነይሩ። ክርስቶስ ግን ንጹህ ስለ ዝኾነ ስለ ርእሱ መተዓረቒ ኣየድልዮን እዩ ነይሩ። እቲ ዘገልግለሉ ደም ይብል። ደም መስዋእቲ፣ ሕድገት ሓጢኣት ብምፍሳስ ደም ኢና ዝርከብ ንብል ዘለና። ከምኡ ዝብለና ቃል ኣምላኽ፣ ካህናት ብሉይ ኪዳን ደም እንስሳ ሒዞም እዮም ናብቲ ቅድስተ ቅዱሳን ዝኣትዉ ነይሮም። ክርስቶስ ግና ገዛእ ደሙ ገይሩ እዩ ንዓና በጃ ኮይኑና። ብገዛእ ደሙ ገይሩ እዩ ተጠቒሙ ንዓና ኣንጽሂና ማለት እዩ። እቲ ቁርቶ ይደጋገም ዝመስለና ጽቡቕ እዩ። እቲ ውጽኢታውነቱ ናይቲ ኣገልግሎት ናይቶም ካህናትን ምስቲ መስዋእትን ስለ ዝመጽእ ዘሎ ኢና። ቅድም ናይ መስዋእቲ ውጽኢታውነት ኢና ርኢና። እዚ ግን ናይቶም ካህናት፣ ናይቶም ሊቀ ካህናት ዘቕርቡ መስዋእቲ ኸ ውጽኢታውነቶም፣ እቲ ናይ ብሉይ ኪዳን ፍጹምነት ዘውህብ ኣይነበረን። ብመዓልቲ፣ ብሰሙን፣ ብዓመት ይደጋገሙ ነይሮም ማለት እዩ። ኣብ ክርስቶስ ግና ብሓንቲ መስዋእቲ ንዘለኣለም ዘተዓርቕ ሊቀ ካህናት፣ እታ መስዋእቲ ድማ ባዕሉ እዩ። ብሓንቲ መስዋእቲ ንዓለም ብምልእታ ምስ ርእሱ ዝዓረቐላ መስዋእቲ ንሳ እያ። ሪኹም፣ ኣብ ናይ ብሉይ ኪዳን ሊቀ ካህናት ሓጢኣት ንምትዕራቕ ንበይኑ ሓደ እንስሳ፣ ምስ እግዚኣብሔር ንምትዕራቕ ድማ ካልእ እንስሳ ይጥቀም ነይሩ። ክልተ መስዋእቲ የቕርብ ነይሩ። ኣብ ናይ ክርስቶስ ግና ብሓንቲ ስጋን ብሓንቲ መስዋእትን ንኽልቲኡ መስርሕ ዕርቂ ብሓንሳብ ፈጺምዎ። ክርስቶስ ክስቀል ከሎ የማነ ጸጋም ነንሕድሕድና ዓሪቕና፣ ላዕልን ታሕትን ድማ ምስ ርእሱ ምስ እግዚኣብሔር ኣቦ ዓሪቕና ማለት። ብሓንቲ መስዋእቲ ንኹሉ ዕርቂ ፈጺምዎ ማለት እዩ። ሞት ክርስቶስ ርኢናያ ነርና ኣብ ዝሓለፈ እዋን፣ ተዘይተጋግየ ሕልፍ ክብላ እየ። እዚ ቁሩብ ትለይ ጥቕስ ከነብሎ፣ ትንሳኤ ናይ ክርስቶስ፣ ቅድምን ድሕርን ክርስቶስ ካብ ሞት ዝተንስኡ ሰባት ከም ዘለዉ፣ ትንሳኤ ናይ ክርስቶስ ካብኦም ብምንታይ ይፍለ? እቶም ቅድሚ ክርስቶስ፣ ድሕሪ ክርስቶስ ዝተንስኡ፣ ወዲ መበለት ኣብ ብሉይ ኪዳን ማለት እዩ። እዚ ወዲ እታ መበለት፣ ወዲ እታ ሰረፐታ ከም ዝሞተ፣ ወዲ ሽናማዊት ሰበይቲ፣ ጓል ኢያኢሮስ፣ መንእሰይ ወዲ ቃይናን ኣብ ሓድሽ ኪዳን፣ ኣልኣዛር፣ ጣቢታ፣ ኣውጢኮስ፣ እዚኣቶም መይቶም ዝተንስኡ እዮም። ኩላቶም እዚኣቶም ግን ዳግማይ መይቶም እዮም። ምስ ሞቱ ንዘለኣለም ኣይጸንሑን። ምስ ተንስኡ ማለት እዩ። መይቶም ካብ ሙታት ተንሲኦሞ ብህይወት ጸኒሖም፣ ድሓር ከኣ ከም ኩሉ መይቶም እዮም። ክርስቶስ ግና ሓንሳእን ንሓዋርን እዩ ተንሲኡ። መጺኡ ዳግማይ ሕጂ ኣይመውትን እዩ። ሕጂ እቲ ትንሳኤ ናይ ክርስቶስ ካብዚኣቶም ከመይ ይፍለ እንተ ራእይና፣ እቲኦም ተንሲኦም ነይሮም ግን መይቶም እዮም መሊሶም። ብዛዕባ ትንሳኤ ሕልፍ ክብሎ ሓይሽ ኮይኑ ይስምዓኒ። ድሕሪ ትንሳኤ እንታይ እዩ ዝመጽእ? ዕርገት እዩ ዝመጽእ። ኣብ የማን ኣቦ ተቐመጠ ኢልና ናይ ዕርገት ናይ ክርስቶስ ንዝክር ኢና። ብርግጽ የማን ኣምላኽ ክንሪኦ እንከለና ቃል ንቓሉ ኣምላኽ ክንብል እንከለና ርኢኹም ሕጂ እቲ ረቂቕ ኣምላኽ፣ እቲ ብሰለስትነት ዝግለጽ ኣምላኽ ንኹሉ ዝሕዝ ኢና ንገልጽ ዘለና። እግዚኣብሔር ኣቦ፣ እግዚኣብሔር ወልድ፣ እግዚኣብሔር መንፈስ ቅዱስ፣ ወይ ድማ እግዚኣብሔር ክንብል ከለና ድማ ንእግዚኣብሔር ኣቦ እውን ዘመልክት ክኸውን እዩ። ክንጥንቀቐሉ ኣለና። እንታይ ኢና ንብል ዘለና? ኣገዳሲ እዩ። ሕጂ ክርስቶስ ካብ ሞት ተንሲኡ እቲ ናይ ቀደም ስግኡ ዝነበረ ኩሉ ንሃዋርያት ከይተረፈ ኣርእዩ፣ ሽንካረይ ረኣይዎ፣ ዝተሸንከርክዎ ኩሉ ምስ ኣርኣዮም፣ ናይ ብሓቂ ከም ዝተንስአ ህያው ምዃኑ ኣርእዩ፣ ንሰማይ ክዓርግ ከሎ ድማ እናረኣይዎ ብደመና ዓሪጉ ኣብ የማን ኣቦ ተቐመጠ ይብል። እቲ ቃል ብቓሉ እቲ ኣብ የማን ኣቦ ክንብል እንከለና ሓይልን ስልጣንን ክብርን እቲ ዝነበሮ፣ ከምቲ ኣብ ወንጌል ዮሃንስ ምዕራፍ 17 እቲ ናይ ብቅድም ምሳኻ ዝነበረኒ ክብሪ ይብል፣ ምስ እግዚኣብሔር ኣቦ ዝነበሮ ክብሪ፣ እቲ ናብ ስጋ ናባና ናብቲ ዝተሓተ መነባብሮ ደቂ ሰባት ወሪዱ ከም ሰብ ትሕት ኢሉ ንዓና ከልዕለና ዝመጾ ብኡ ጥራይ ከይንሪኦስ እቲ ኣምላኻዊ ክብሩ ናብኡ ተመልሰ ማለት እዩ። እዚ ሕጂ ዝምለስ ዘሎ ግን እቲ ረቂቕ ኣምላኽ ጥራይ ዘይኮነስ እቲ መለኮትን ስጋን ዝተወሃሃደ ኣምላኽ እዩ ናብ ሰማይ ዝዓርግ ዘሎ። ናበይ? ናብቲ ናይ ቀደም ክብሩ፣ ናብቲ ናይ ቀደም ስልጣኑ። ተወሲዱ ዶ ነይሩ? ኣይተወሰደን፣ ኣይተወሰደን። ሕጂ ብስጋ ክንዛረብ ከለና ኢና ስጋ ዝለበሰ ኣምላኽ፣ ፍጹም ኣምላኽ ፍጹም ሰብ ኢና ንዛረብ ዘለና እምበር እቲ ስልጣኑን እቲ ክብሩን ቀደም እውን ኣይተወስደን ነይሩ። ኣብ ኩሉ እዩ ነይሩ ብረቂቕ ባህርያቱ። ኣብ የማን ኣምላኽ ብምቕማጡ ክርስቶስ ይገዝእን ንቤተ ክርስቲያኑ ይሕልዋን። ኣብ መዝሙር ዳዊት 10 ምዕራፍ ፍቕዲ 1 ተዳሪእናዮ። ጎይታ ንጎይታይ ንጸላእትኻ መርገጽ እግርኻ ክሳዕ ዝገብሮም ኣብ የማነይ ተቐመጥ በሎ። ናብቲ ሕፍረት ንዒቑ ስለቲ ኣብ ቅድሚኡ ዘሎ ሓጎስ ኢሉ መስቀል እተዓገሰ ኣብ የማን ኣምላኽ እተቐመጠን ጀማር እምነትናን ደምዳምን ኢየሱስ ንጠምት ከኣ ይብል። ከምቲ ኣነ እውን ዘሰዓርኩ እሞ ምስ ኣቦይ ኣብ ዝፋኑ እተቐመጥኩ፣ ነቲ ዝስዕር ኣብ ዝፋነይ ምሳይ ክቕመጥ ክህቦ እየ። ሕጂ ኩልና ድማ ኣብ የማንካ እትቐውም ነብሲ ሃበና ኢና ንብል። እዚአን ፍልልየን ክንርእየን ኣገደስቲ ኮይነን ይስምዓኒ። ንክርስቶስ ኣብ የማን ኣምላኽ ተቐሚጡ ክንብሎ እንከለና፣ ንሕና ድማ ኣብ የማን ክርስቶስ ክንቅመጥ ኢና ንደሊ ዘለና። ክርስቶስ ኣብ የማን ኣምላኽ ክቕመጥ ከሎ፣ እቲ ክብርን ስልጣንን ኣምላኽነቱ ይግለጽ ኣሎ ኢና ንብል ዘለና። ንሕና ኣብ የማን ኣምላኽ ክንቅመጥ፣ እቲ ዝሃብካኒ ክብሪ ንዕኦም ድማ ሃቦም ኢሉ ንዓና ኸዓ ከም ዝለመነልና፣ ኣብ ቤት ኣቦይ ማሕደር ኣዳለኹልኩም ከም ዝብለና ኸዓ፣ ንዓኻና እንታይ ይህበና ኣሎ? ክብሪ። ስልጣን ናይ ኣምላኽ ግን ኣይወሃበናን እዩ። ክብሪ ግን የሕዋተይ ናተይ ኢሉ ከምቲ ንሱ ዘለዎ ክብሪ፣ ከምቲ ንዓይ ዘኽበርካኒ ንሶም ድማ ኣብኡ፣ ከምቲ ኣነ ምሳኻ ዝኾኑ እሳቶም ድማ ምሳይ ክኾኑ ይደሊ ኣለኹ ዝበሎ፣ ንሕና ሕጂ ክብሪ ኢና ንወስድ ዘለና። እምበር ኣምላኽ ብኣካላዊ እንተኣሽሙ ርኢናዮ፣ የማኑ እዚ እዩ፣ ጸጋሙ እዚ እዩ፣ ድሕሪኡ እዚ እዩ፣ ዝባኑ እዚ እዩ። ግን በቲ ዝርድኣና፣ ሕጂ የማነይቲ ሓያል እያ፣ ከም ባህሊ እንተወሲድናያ ሓይሊ ኣሎ። ቅልጥፍቲ እያ ኸዓ፣ ምኽንያቱ ንዓ ኢና ነሰልጥና ዝያዳ ንንቀሳቐሰላ ኢድና ማለት እዩ። ሕጂ ኣብ የማን ኣምላኽ ምቕማጥ ማለት ሓይሊ ምርካብ፣ ክብሪ ምርካብ ማለት እዩ። ክርስቶስ ድማ ስልጣን ናይ ባህሪኡ፣ እቲ ናይ ቀደም ግሎሪኡ ኣብ የማኑ ኣብ ክብሩ ተመልሰ። ንመን ሒዙ? ንዓና ንደቂ ሰባት። እንታይ ኮይኑ? ሊቀ ካህናትና ኮይኑ። ዘለዓለማዊ ሊቀ ካህናት እንብሎ ኸዓ እዚ እዩ። ስለዚ ኣብ የማን ኣቦ ተቐመጠ ክንብሎ እንከለና ናብቲ ናይ ቀደም ክብሩ፣ ናብቲ መለኮታዊ ኣምላኽነቱ ከሎ ዘለዎ ክብሪ ናብኡ ተመልሰ። ኣብቲ ልዕል ምባሉ እዞም ዝስዕቡ ተፈጺሞም፣ ግርማን ክብርን ተኸሊሉ፣ ልዕል ምስ በለ ልዕል ዝበለ ስም ተቐቢሉ፣ ኣብ የማን ኣቦ ተቐሚጡ ይብሉ። ርእሲ ቤተ ክርስቲያን ኮይኑ ማለት፣ ሊቀ ካህናት ኮይኑ፣ ኣብቲ ቅድስተ ቅዱሳን፣ ኣብታ ምድራዊት ቤተ መቕደስ ዘይኮነስኒ፣ ኣብታ ሰማያዊት ቤተ መቕደስ፣ ኣብታ፣ እቲ ንሕና ንሪኦ ዘለና ኮኒ ኣብ ቅድስተ ቅዱሳን እግዚኣብሔር ክንብል ከለና ናብ እግዚኣብሔር ኣምላኽ ኣብ ቅድሜና፣ ኣብ ቅድሚ ዝፋን ኣምላኽ ኢና ደው ንብል። እግዚኦ ክንብል ከለና፣ መስዋእቲ ሒዝና ክንቀርብ እንከለና፣ ኣብ ቅድሚ እግዚኣብሔር ኣምላኽ ኣብ ዝፋኑ ኢና ደው ንብል። ንመን ሒዝና? ንክርስቶስ፣ ነቲ ስግኡን ደሙን ሒዝና። ክርስቶስ ድማ ነዚ እዩ ከምዚ ገይሩ ንነብሱ መስዋእቲ ኮይኑ ኣብ ቅድሚ እግዚኣብሔር ኣቦ፣ "ኣቦይ ይቕረ በለሎም" ኢሉ ሓንሳብን ንሓዋሩን ዘይድገም መስዋእቲ፣ ዘይድገም ኣማላድነት ኣብ ቅድሚ እግዚኣብሔር ኣቦ ኣቕሪብና። እዚ ንሓዋሩ ክፉት ዝኾነ ኣፍ ደገ ኸዓ ኩሉ ኣብ ትሕቲ ሊቀ ካህናት ኮይኑ፣ ኩሉ ነገር ኣብ ትሕቲኡ ዝግዛእ ንጉስ ነገስታት ኢኻ ኮይኑ፣ እዚ ልዕል ኢሉ ክንብሎ እንከለና ማለት እዩ። ክሳብ ሕጂ ኩሉ ካብ ቃል ኣምላኽ፣ ካብ መጽሓፍ ቅዱስ ኢና ክንርኢ ጸኒሕና። ግዜ ኣለኒ መስለኒ፣ ድሓን እዩ ምስ? ሕጂ እንታይ ክንርኢ ኢና? ቁርትለይ ናይ ሓደ ወይ ናይ ክልተ ኣቦታት ክንርኢ ኢና። እዚ ኣቦታት ከ ኣብ ሃይማኖተ ኣበው ብዛዕባ እዚ ምስጢረ ስጋዌ እዚ እንታይ ይብሉ? ነስተውዕል፣ ህዝበ ክርስቲያን፣ ህዝበ እግዚኣብሔር፣ እዚኣ ከነስተውዕላ ይደልየኩም እየ። ምኽንያቱ ንሕና እዚ ርኢናዮ ነርና፣ ምንጪ መወከሲታት ናይ ቤተ ክርስቲያንና እንብሎም ቅዳሴ፣ ናይ ቤተ ክርስቲያን ኣቦታት፣ መጽሓፍ ቅዱስ ሕጂ መሰረትና እዩ። መጽሓፍ ቅዱስ፣ ኣይኮን ክልቲኡ ናይ ዜማን ናይ ቅብእን ኣይኮናት፣ ቤተ ክርስቲያን ብዓባያ፣ ትውፊት፣ እዞም ነገራት እዚኣቶም ንዓና መወከሲና እዮም። እንታይ ማለት እዩ መወከሲና ክንብል ከለና? ዝነበርዎ ህይወት፣ ዝሓለፍዎ ህይወት፣ ሰነዳት ምስ መጽሓፍ ቅዱስ ዘይጋጮ ትርጉም፣ ነቲ መጽሓፍ ቅዱስ እኳ ደኣ፣ ብፍላይ እዞም ኣቦታት ሕጂ ናይ ኣቦታት ቤተክርስትያን፣ ጉባኤ ቤተክርስትያናት ክንብል እንከለና፣ እተን ንቕበለን፣ ነቲ መጽሓፍ ቅዱስ ከምቲ ክኾኖ ዝግብኦ ተርጒሞም ዝነበርሉን ዝመሃርዎን ህይወት ስለ ዘለዎም ኢና። ሓደ ካብቶም መወከሲታትና ንብሎም ናይ ሃይማኖት ናይ ኣቦታት፣ ናይ ሃይማኖት ኣቦታት፣ ሃይማኖት ኣበው ተባሂሉ። ሕጂ ነዚ ኩሉ ንብሎ ዘለና ድማ መን እዩ ክርስቶስ ዝብል ንሶም እዮም። ክርስቶስ መንነቱ ኣነጺሮም፣ ኣምላኽነቱ ነጺሮም፣ ሰብ ምዃኑ ኣነጺሮም፣ ፍጹም ሰብ ፍጹም ኣምላኽ ኢሎም፣ ምስቶም ነዚ ነገር ዝኽሕዱ ተማጒቶም፣ እዚ እዩ ክርስቶስ ኢሎም ዘጽንሑልና፣ ዘርኣዩና፣ ዝመሃሩና፣ ዝሰነዱልና ማለት እዩ። ካብቲ ከጋጊ ዝኽእል ናይ ስሕተታት ትምህርቲ ነጺሮም ኣውጺኦም ኣምላኽና እዚ እዩ። ስለዚ ንዓና ከም መወከሲና ክንጥቀመሉ ኣገዳሲ እዩ። ቤተክርስትያን ነዚ ጽሑፋት እዚ ክትመሚ ከላ እንታይ እያ ትርኢ? ጥንታውነቱ፣ ኦርቶዶክሳውነቱ ቅኑዕ ምዃኑ ማለት እዩ። ግብራውነቱ፣ ተቐባልነቱ ብምልእቲ ቤተክርስትያን ከኣ፣ ብኹላ ቤተክርስትያን ተቐባሊ ክኸውን ከም ዘለዎ፣ ምስ መጽሓፍ ቅዱስ ከኣ ዘይጋጮ ክኸውን ከም ዘለዎ፣ እዚ ኣነጺራ እያ ትቕበሎ ቤተክርስትያን ማለት እዩ። ሕጂ ናይ ቅዱስ ኣትናቴዎስ ምዕራፍ 25 ክፍሊ 1 እንተ ደኣ ርኢና፣ ዲያብሎስ ካብ ጥንቲ ቀታሊ ነፍሲ ሰብ ስለ ዝኾነ፣ እግዚኣብሔር ኣብ ዳሕራይ ዘመን ምእንቲ ምድሓን ዓለም ስለ ዝኾነ ግብሪ ዲያብሎስ ክድምስስ ዝገበሮን ነዚ እዩ። ኣብ ዮሃንስ እዚ ኢሎም ይጠቕሱ እቶም ኣቦ ማለት እዩ። ስጋ ዘይነበሮ ናይ እግዚኣብሔር ቃል ናባና መጸ፣ ብፍቓዱ ድማ ካብ ቅድስት ድንግል ማርያም ስጋ ለበሰ። እቲ ዝተዋህዶ ስጋ ኸኣ ነፍሲ ልቦና ዘለዎ እዩ። ማሕተም ድንግልናኣ ከየርሓወ እውን ከም ኩሉ ልደት ደቂ ሰብ ካብኣ ተወልደ። በጭርቅቲ ተጠቕለልዎ፣ ኣብ መብልዒ ማል ከኣ ኣደቀስዎ። ኣብ ኢሳያስ 7:14 ከም ንረኽቦ፣ ሉቃስ 2 ማለት እዩ። እቲ ኩሎም መላእኽቲ ሰማይ ዘመስግንዎ እዚ እዩ። ንሱ ስጋ ዝተወሃሃዶ መልክዕ ሰብ ዝወሰደ ኣምላኽ እዩ። ምስ ደቂ ሰብ ኮነ፣ ሰምዐ፣ ተኣዘዘ፣ ክሳዕ ሞት ድማ በጽሐ። ሞቱ እውን ኣብ መስቀል ነበረ። እቲ ጥቕስታት፣ እቲ ብስጋ ዝሞተ ጎይታ ክብሪ ብሞቱ ንሞት ዘጥፍእ ንህይወት ክትበርህ ዝገበረ፣ ብስልጣኑ ኸዓ ምእንቲ ኩሉ ሰብ ንነብሱ መድሓኒት ዝገበራ እዚ እዩ ኢሉ። እግዚኣብሔር ኣምላኽና ተመስገነ ይኹን። ኢኹም እዞም ኣቦ እዚኦም ሲ ከመይ ገይሮም ነቲ ናይ ክርስቶስ ሰብ ምዃኑ ንምንታይ ዕላማ ኣብ ምንታይ ብበየን ከም ዝሓለፈ ክነግሩና ከለዉ ማለት እዩ። ጥቕስታት ምስቲ መፅሓፍ ቅዱስ ከዓ ሓንቲ ዝፃረር ዘይብሉ ንዑ ከዓ የብርህዎ ኣለዉ። ከመይ ገይሩ እዩ ከምዚ ኮይኑ? ንሱ ስጋ ዝተዋሃደ መልክዕ ሰብ ዝወሰደ ኣምላኽ እዩ። ስጋ ዝተዋሃደ መልክዕ ሰብ ዝወሰደ ኣምላኽ እዩ። ምስ ደቂ ሰብ ኮነ፣ ሰምዐ፣ ተኣዘዘ፣ ክሳዕ ሞት ድማ በጽሐ። ሞቱ ድማ ኣበይ ከም ዝኾነ? ኣብ መስቀል እዩ። እቲ ብስጋ ዝሞተ፣ ነስተውዕለላ፣ ብስጋ እዩ ሞይቱ፣ ብመለኮት ኣይኮነን። እቲ ብስጋ ዝሞተ ጎይታ ክብሪ ብሞቱ ንሞት ዘጥፍእ ንህይወት ክትበርህ ዝገበረ፣ ክብሪ ንኣምላኽ ይኹን። ብሞቱ ንሞት ይስዕር፣ ብህይወቱ ድማ ብርሃን ዝገበረ፣ ብስልጣኑ ከዓ ምእንቲ ኩሉ ሰብ ነብሱ መድሓኒት ዝገበራ። እዚ ቅዱስ ኣትናቴዎስ ዝበሎ ብዛዕባ ምስጢረ ስጋዊ እዩ። ከመይ ገይሩ ካብ ቅድስቲ ድንግል ብፍቃዱ ኣብ ቅድስቲ ድንግል ማርያም ስጋ ለበሰ። እቲ ዝተዋህዶ ስጋ ከዓ ነብሲ ልቦና ዘለዎ እዩ። ጎደሎ ኣይኮነን፣ ፍጹም ሰብ እዩ። ማሕተም ድንግልናኣ ከየርሓወ ነስተውዕለሉ ንሪኦ ክንከውን ተስፋ ገብር። ኣብቲ መፅሓፍ ተንቢብኩሞ እዚ ንፁር ከምኡ ከ ኣለኩ ካብኡ የምፅእ እዩ። እዚ ሕልፍ ክብሎ እየ ናይ ቅዱስ ኣትናቴዎስ። እዚ እውን ንሞት ዝሰዓሮ ነቲ ስልጣን ሞት ዝነበሮ ዲያብሎስ ከዓ ብትንሳኤ ዝሰዓሮ እዚ እዩ። ምክንያቱ ከመይ ገይሩ እዩ ስልጣን ሞት ዝነበሮ ሰይጣን እንተኢልናዮ፣ ንሕና ካብቲ ህይወት ዝኾነ ኣምላኽ ዓሊና ገዲፍና ነፂግና ንዕኡ ነፃ ምርጫ ነይራትና እያ። እዚኣ ነስተውዕለላ። ነፃ ፍቃድ ትበሃል፣ ፍሪ ዊል ይብሉ። ነቲ ህይወት ዝኾነ ኣምላኽ ገዲፍና ነብስና ንዲያብሎስ ምስ ኣግዛእና ሽዑ እዩ ባዕሉ እዩ ገዛኢ። ንሕና ኢና ኣብ ትሕቲኡ ወዲቕና እምበር ብሓይሊ ይኮነን ወሲድና። ብፍቓድና ግን ኣብ ትሕቲኡ ተቆሪንና። ንሱ ኸ እንታይ እዩ? ጸልማት፣ ሞት፣ ስቓይ እዩ ህይወቱ። በይኑ ሰብ ዝኾነ መልክዕ ሰብ ብዝተዋህዶ ስጋ ዝተረኣየ እግዚኣብሔር እዩ እምበር እግዚኣብሔር ብዝሓደሮ ሰብ ጥራይ ኣይኮነን። እቶም ኩሎም ከሓድቲ ዝብልዎ ማለት እዩ። ከምኡ እውን ከም ሓደ ሰብ ካብ ጻድቃን ኣይኮነን። ስጋ ሰብ ዝተዋህዶ ኣምላኽ እዩ። ንሱ ክሳዕ ዘለዓለም ዓለም ክብሪ ይኹን። ኣሜን። ንዑ ኣብ ቁጽሪ 2 ሕጂ ድማ ንሱ ብተዋህዶ ሰብ ዝኾነ ኣምላኽ ምዃኑ ሰሚዕኻ ተረዳእ። ኣምላኽ ማለት መለኮት በይኑ ጥራይ እንተዝኸውን ደኣ ከመይ ኢሉ መከራ ምተቐበለ? ከመይ ኢሉ ኸ ምስተሰቕለ? ከመይ ኢሉ ኸ ምሞተ? ከመይ ንመለኮት ሞት የብሉን። እቲ ግብሪ እዚ ካብ እግዚኣብሔር ርሑቕ እዩ። እቲ ዝሞተ ክርስቶስ ብስጋ ሞተ እዩ። መለኮቱ ኣይመውትን እዩ። ሰብ ጥራይ እንተዝኸውን ደኣ ከመይ ኢሉ መከራ ምተቐበለ? ሕልፍ ክብሎ፣ ካልኣይ ናይ ቅዱስ ኣትናቴዎስ 28 ፍቕዲ ክፍሊ 14 ተዳሪእና ከም ብሓድሽ ናይ ዝሞቱ ትንሳኤ ጻድቃንን ሓጥኣንን ንኣምን። እዚኣ ዳግማይ ከም ዝመጽእ ፍርዲ ንዓና እውን ከም ዘለና ዝመጾ ግን ሕጂ ብስልጣን እምበር ከምቲ ናይ ቀደም ከም ዘይኮነ ከነስተውዕል እሞኒ ንኹሉ ከከም ግብሩ ዝፈርደሉ መዓልቲ ድማ ከም ዘሎ ኢና ንፈልጥ። ከም ብሓድሽ ክመጽእ ምዃኑ ንሓጥኣንን ንጻድቃንን ክፈርድ ክመጽእ እዩ። ኩሎም ብዘይ ኩሎም ብዘይ ምብስባስ ክትንስኡ እዮም። ሰናይ ዝገበሩ ኾነ ክፉእ ዝገበሩ ካብ ፈጣሪኦም ክፍደዩ እዮም። ሪኹም ምትንሳእ ኩሉ እዩ ክትንስእ። እንታይ እዩ ዘሎ ትፍልልይ? ምስ እግዚኣብሔር ዶ ትኸውን ካብ እግዚኣብሔር ወፃእ? ኣብ ናይ ዘለኣለም ኩነኔ ዶ ትነብር፣ ኣብ ናይ ዘለኣለም ህይወት ትነብር እዩ እቲ ፍልልይ ዘሎ ማለት እዩ። ከምቲ ክርስቶስ ዝተስኦ ንሕና ድማ ክንትስእ ምዃንና እያ ትነግር ዘላ እዚኣ ማለት እዩ። ልፍ ክብላ ናይ ካልእ ኣቦ ከሪአኩም እየ። ካልኣይ ቅዱስ ገርጎሪዎስ ምዕራፍ 35 ክፍሊ 3 እንተዳሪና፣ እዚ ናይ ንሱስ ኤጲስቆጶስ ኣቦ ቅዱስ ገርጎሪዎስ ድማ ሓው ዓብዪ ባስልዮስ ዳግም ከምዚ በለ። ብዛዕባ ሃዋርያ ጳውሎስ ናብ ፊልጵስዩስ ኣብ ዝጸሓፎ መልእኽቲ ከምዚ በሎ፣ ነዚ ብእኡ ዝኾነ እስከ ብልብኹም ሕሰቡ፣ ጎይታና ኢየሱስ ክርስቶስ ኣርኣያ እግዚኣብሔር ክነሱ መልክዕ ባርያ ብምውሳድን ከም ባርያ ርእሱ ብምትሓትን ደኣ እምበር መንዚዑ ማዕረ እግዚኣብሔር ኣይኮነን። ኣብ ቅድሚ እግዚኣብሔር ስጋ ካብ ምልባስ ዝበልጽ እንታይ ድኽነት ኣሎ? ግናኸ ንሱ ንጉስ ነገስታትን ጎይታ ጎይተትን ክነሱ ከማና ሰብ ክኸውን ኣብ ዝወረደሉ ግዜ መልክዕ ባርያ ብምልባሱ ካብ እግዚኣብሔርነቱ ከቶ ኣይነኣሰን። ኢኹም ሰብ ብምዃኑ ካብቲ እግዚኣብሔር ምዃኑ ኣምላኽ ካብ ምዃኑ ከቶ ዋላ ሓንቲ ብፍጹም ኣይነኣሰን። ነቲ ንምድሪ ዝፈርዳ እቶም ብወለዶ ንበልጽ ኢና ዝብሉ ተጣቐስሉ። እቲ ጎይታ ኩሉ ፍጥረት ብስጋ ምስ ተወልደ ዝሓድረሉ ቦታ ኣይረኸበን። እንታይ ደኣ ኣብ መብልዒ ማል ኣደቀስዎ። ነቲ ንምድሪ ዝፈርዳ እቲ ጎይታ ጎይቶት እቲ ንጉስ ነገስታት ስኒ እቶም ብወለዶ ንሕና ኢና ዝብሉ ተጣቐስሉ። እቲ ዘይልወጥ ንጹህ ቃል ዝልወጥ ህላዌ ሰብ ተዋሃደ፣ ድኽነት ተቐበለ። ካብ ድኽነት ከኣ ክሳዕ ሞት ዝበጽሕ ሓንቲ እኳ ኣየትረፈን። ነቲ ፈራዲ ናብ ኣደባባይ ፍርዲ ኣብጽሕዎ፣ ነቲ ንጉስ ኩሉ ሓይልታት ሰማያት ኣብ ሓጥኣን ኣተወ፣ እቲ ወሃቢ ህይወት ድማ ብስጋ ሞተ። ኢኹም እዞም ኣቦታት ከመይ ገይሮም ይገልጽዎ ኣለዉ? ብስጋ ሞተ እቲ ወሃቢ ህይወት። እቲ ኣምላኽነቱ ከነስተውዕሎ፣ በየናይ መከራ ጸግብ ከም ዘሎ ድማ ከነስተውዕሎ ይግብኣና እዩ። ቅዱስ ጎርጎርዮስ ሕጂ እውን ምዕራፍ 36 ክፍሊ 4 እንተዳሪና፣ ካብ መስቀሉ ናብ ሲኦል ምውራዱ ነቶም ሓጢኣት ኣዳም ኣቦኦም ኣብ ቤት ማእሰርቲ ዝነበሩ፣ ብሓጢኣት ኣቦኦም ኣዳም ኣብ ቤት ማእሰርቲ ዝነበሩ ጻድቃን ፈትሐ። በቲ ናይ ሓቂ ትንሳኤኡ ድማ ኣተንስኣና፣ ኣፍ ደገ ንስሓ እውን ከፈተልና። ኣብ ሮሜ 4:25፣ 5:12 ክሳብ 21 ዘሎ ድማ ንሪኦ ኢና። ኣብ መስቀል፣ ካብ መስቀሉ ምስ ሞተ ማለት እዩ ክርስቶስ፣ ብነብስን መለኮታዊ ባህሪኡን ከይተፈላለዮ ናብ ሲኦል ወሪዱ፣ ነቶም ብሓጢኣት ኣዳም ኣቦኦም ኣብ ሲኦል ዝነበሩ፣ ኣብ ቤት ማእሰርቲ ዝነበሩ ጻድቃን ንዕኦም ፈትሐ። ወኣግዓዘ ነፍሰ ጻድቃን ይብሉና በዓል ኣቦይ መርጌታ ክመርሑና እንከለዉ፣ ነቶም ነፍሳተ ጻድቃን ሲ ኣግዒዝዎም። መዓስ? ካብ መስቀል ምስ ሞተ ምስ ወረደ፣ እታ ነብስን ስጋን ምስ ተፈላለያ፣ እታ መለኮታዊ ባህሪ ግን ህልው በውስተ ኩሉ ክኸውን ዝኽእል ኣምላኽ ኣብ ኩሉ ከላ፣ ምስታ ዝሞተት ስጋ ካብ ነብሲ ዝተፈልየት፣ ምስታ ነብሲ ኮይኑ ናብ ሲኦል ከደ። ናብቲ ማእሰርቲ ቅዱሳን ተኣሲሮምሉ ዝነበሩ፣ ንዕኡ ዝጽበዩ፣ ድሕነት ዝጽበዩ ዝነበሩ፣ ናብኦም ከይዱ፣ ናብ ገነት፣ ካብቲ ቀደም ብሰንኪ ዘይምእዛዝ ኣዳምን ሄዋንን ዝተሰጎግዎ ናብ ገነት፣ ናብኡ ኣስገሮም። ንኣብ ኣብ ሰማያት ዘሎ ኣቦና ኢልና ክንጽውዕ ፍቓድ ኣቦና፣ ፍቓድ ሃበና። ኣሕዋቱ ሰመየና፣ ብስጋን ብደምን ከኣ ምሳና ሓደ ኾነ። ንእግዚኣብሔር ኣቦስ እንታይ ኢልና ክንጽውዕ ደሊና? ክትጽልዩ ከለኹምስ እንታይ በሉ ኢልና? ኣብ ሰማያት እትነብር ኣቦና። ኣቦና ምዃኑ ኣርእና፣ ነጊሩናስ፣ እዚ ውልድነት እዚ ሂብና ማለት እዩ። ንሕና ምስ ክርስቶስ ተዘይተላጊብና ግን ነዚ ክንብሎ ኣይንኽእልን ኢና። ነዚ ክንብሎ ኣይከኣልን እዩ። ንእግዚኣብሔር ኣቦ ስኒ ኣብ ሰማያት ዘሎ ኣቦና ኢልኩም ክትጽውዕዎ እዚ መሰል እዚ ሂብና፣ ውሉድ ምዃንና ነጊሩና፣ ኣርእዩና፣ መሰል ሂብና። ንዓና ኣሕዋት እውን ኢልና ሰሚና፣ ብስጋን ብደምን ካብ ምሳና ሓደ ኾነ። ቅድስትን ንጽህትን ትንሳኤኡ ምስ ኣርኣየና ናብ ሰማያት ዓረገ። ኣሰር ሽንካር ኣእዳዉን ኣእጋሩን ኣሰር ኲናት ዝተወግኦ ጎድኑን ምስ ዳህሰሱ፣ ብድሕሪ ትንሳኤኡ 40 መዓልትን ለይትን ምስኣቶም በልዐን ሰተየን። እቲ ትንሳኤኡሲ ኣዝዩ ክውን ምዃኑ፣ ሓቂ ምዃኑ ከርእዮምሲ ን40 መዓልቲ ዝኣክል ምስኦም ኣረጋጊጾም ክፈልጡ ምእንቲ። ነቲ ድሕነትሲ ሸለል ከይብሉ፣ ብሰንኮፍ ከይርእይዎ። እቲ ኩሉ ዝነገሮም ክውን ኮይኑ ምዃኑ ብቑዓት መሰኻኽር ምእንቲ ክኾኑ ኩሉ መርትዖ ዘበለ ሂብዎም። ግዜ ከይተኸደኒ ሕልፍ ክብለኩም እየ። ሕጂ እውን ኮይና ኣለዎ። ካልእ ኣቦ ድማ ክንርኢ ናይ ቅዱስ ዮሃንስ ኣፈወርቅ ምዕራፍ 23 ክፍሊ 2 ድማ እንተደሪእናያ፣ ምእንቲ እዚ ንኣሕዋቱ ብኹሉ ክመስሎም ተገብአ። ከማና ፍጹም ሰብ ኮይኑ ምውላዱ፣ ብዘይ ሓጢኣት ከማና ንስጋ ዘድሊ ምቕባሉ እንተዘይኮይኑ፣ ኩሉ ዝበሎ እንታይ እዩ? ንሱ እውን ጽንሲ፣ ልደት፣ ምብላዕ፣ ምስታይ፣ ድቃስ፣ ድኻም፣ ሕማም፣ ብፍቓዱ ዝተቐበሎ ሞት እዩ። እታ ሞት ርኢኹም ኣስተውዕሉላ። እዚ ኩሉ ድኻም ብሰንኪ ስጋ፣ ብሰሪ ስጋ ምልባሱ እዩ፣ ከማና ስለ ዝኾነ። እታ ሞት ድማ ብፍቓዱ እዩ ዝኣትዋ ዘሎ፣ ብፍቓዱ እዩ ተቐቢልዋ። ምኽንያቱ ንዓና ፍቕሩ ብሞት እዩ ገሊጽልና። ካብዚ ዝዓቢ ፍቕሪ እንታይ ኣሎ? ካብ ንትፈትዎ ሰብ በጃ ምሕላፍ ዝዓቢ ፍቕሪ የለን። እግዚኣብሔርሲ ክሳዕ በጃ ምሕላፍ ንሰብ ዝፈትዎ ሓደ ወዱ ንሞት በጃ ብምሕላፍ ክሳብ ክንድዚ ንዓለም ኣፍቀራ። መን እያ እታ ዓለም? ንሕና ኢና። ጳውሎስ እግዚኣብሔር ንኣና ዘለዎ ፍቕሪ ከመይ ከም ዝገለጸ ኣስተውዕል። ብዛዕባ ልዕልና ክብሩ ወዲ ንኣብ ናይ ክብሩ ነጸብራቕን ኣርኣያ ገጹን እዩ እናበለ ኣቐዲሙ ተዛረበ። ሳልሳይ፣ ብድሕሪ እዚ ብዘረብኡ ሰብ ናብ ምዃን ስርዓት ለወጠ። ንሱ ነሕዋቱ ብኹሉ መሰሎም ድማ በለ። ንሱ ግና ከምዚ እናበለ ተዛረበ፣ እዚ ክሳዕ ክንድዚ ዝኣክል ዓብዪ ክብሪ ዘለዎ እዩ። ንሱ እውን ንኣብ ናይ ኣብ ክብሩ ነጸብራቕ ቅርጺ ባህሪኡን ንኹሉ ዓለም ዝፈጠረን ኣብ ኣርያም ኣብ የማን ኣቦኡ ዝነብር ዘይምርመር ብኹሉ ንኣና ክመስለና ፍጹም ሓው ክኾነና ፈተወ። ክብሪ ንኣምላኽ ይኹን። እዚኣ እዘን ብፍላይ እቶም ናይ ብሓቂ ተገዲስኩም ከተንብብዎ ዝደልየኩም እንተልዩ፣ ሃይማኖተ ኣበው ትብል ተተርጒማ በቦታትና፣ ብፍላይ በቦና መምህር ዓንደብርሃን ኣብዚ ቤተክርስትያንና እውን ኣላ። እዚአን እውን ክትሕዝወን። እዚ ኢኹም ኣብታ መጽሓፍ እንታይ ኣሎ? መጽሓፍ ቅዱስ እንታይ ይብለና? ኣቦታት ቤተክርስትያን ከ ነዚ ከመይ ገይሮም ተርጒሞሞ? ከመይ ገይሮም ይምህሩሉ ነይሮም? ከመይ ገይሮም ይነብሩሉ ነይሮም? እንታይ ኢሎምና ምባል ምርኣይ ድማ ኣገዳሲ እዩ። ጽቡቕ ዝኾነ ኣገላልጻ እዩ ዘለዎም። ከመይ ገይሩ ስጋ ሰብ ክለብስ ክኢሉ? ብዙሕ ዓሚቕ ኣሎ። ሕጂ ሕጽር ኣቢለ ብዙሕ እውን ሰጊረ፣ ዋላ ካብቲ ኣብቲ መጽሓፍ ዝተጻሕፈ እውን ብዙሕ ሰጊረ ኣለኹ። ስለዚ ኣብዚ ደው እንተበልኩ ይሓይሽ እሞ ንእሽተይ ግዜ ንጉባኤ እንተሃብና፣ በዓል ኣበይ ቀሺ፣ ኣበይ መርጌታ እውን እንተልዩኩም ንእሽተይ ትውስ ተብሉለይ መብርሂ ዝሓለፍክዎ ከጠቓልላ እንተኾይነ ምስጢረ ስጋዌ ከነስተውዕለላ ትግብኣና። መን እዩ ክርስቶስ ትገልጽስ? ከመይ ገይሩ እዩ ስጋ ሰብ ለቢሱ? ከመይ ገይሩ እዩ ሰብ ኮይኑ? ንምንታይ ዕላማ? እንታይን እንታይን እዩ ተወሃሂዱ? ተዋህዶ ንብሎ ዘለና መለኮታውን ስጋውን ባህሪኡ ተወሃሂዱ ሓደ ኣካል ሓደ ባህሪ እምበር ፈላሊና ክንሪኦ ከም ዘይብልና። እቶም ዝወሃሃዱ ዘለዉ ግን ንጹር እዩ፣ ሰብን ኣምላኽን ይወሃሃዱ ኣለዉ። ዝተዋሃዱ ሕጂ ፈሊና ክንሪኦ የብልናን። እቶም ናይ ክሕደታት ትምህርቲ ዝመጹ ዳሕራይ ምስ ኩሉ እቲ ሕጊ ምስ ፈጸመ እዩ መንፈስ ኣምላኽ ሓዲርዎ ኣይኮነትን። ከምኣ ኣይትብለናን እያ እታ ቃል ኣምላኽ። መጽሓፍ ቅዱስ ከምኣ ኣይትብለናን እያ። ካብ ድንግል ማርያም ከም ተወልደ፣ ከማና ኩሉ ድኻም መከራ ናይ ስጋ ከም ዝበጽሖ፣ እዚ ክንብል ከለና በቲ ስጋዊ ባህሪኡ ደኣ እምበር ብመለኮቱ ኣይሞተን፣ ኣይጠመየን፣ ኣይዓረቐን። እኳ ደኣ እታ መለኮት ካብኣ ከይተፈልየት ኣይትሓምም፣ ኣይትጠሚ፣ ኣይትደክም፣ ዘለኣለማዊ ውህደት ጌራ ትነብር ከም ዘላ፣ ሕጂ እውን ኣብ የማን ኣቦኡ ተቐመጠ ክንብል ከለና ናብቲ ናይ ኣምላኻዊ ክብሩ፣ ኣምላኻዊ ስልጣኑ ደው ኢሉ ከም ዘሎ። እንታይ ኮይኑ? ፍጹም ሰብ፣ ፍጹም ኣምላኽ ኮይኑ። እዚ ንሕና ፍጥረት ወዲ ሰብ እዩ። እቲ ካብ እግዚኣብሔር ተባኢሱ ተፈልዩ ዝነበረ ፍጥረት ሰብ፣ የሕዋቱ፣ ሓውና እንተ ደኣ ኣሊና፣ ንሕና ኢና ኣብቲ ክብሪ እቲ ከይድና ዘለና። ድማ ክንሪኦ ክንከይድ ከለና፣ ክርስቶስ ዓሪጉ ክንብል እንከለና፣ ንሕና ነቲ ብፍቓድና ሓዲግናዮ ጠፊእና ዝነበርና ክብሪ ተመሊስልናስ ናብኡ ተዋሂብና ኣሎ። እዚ ክብሪ እዚ ተዋሂብና ኣሎ። እዚ ዕጫ እዚ ተዋሂብና ኣሎ ሕጂ። ምኽንያቱ ንሕና ነጺግናዮ ነይርና ኢና። ናብ የማን ኣምላኽ ደው ዝብለልና፣ ዝጣበቐልና ኣቦ ሊቀ ካህናት ስለ ዘለና፣ ሕጂ እቲ ኣፍ ደገ እቲ ተኸፊትልና ኣሎ። ንሕና ድማ ኣብ የማን ጎይታ ክንቀውም፣ ኣብ የማን ጎይታ ክንቀውም ንጽዕር፣ እቲ ክብሪ እቲ ክወሃበና። ክርስቶስ ግን እቲ ስልጣንን እቲ ክብርን፣ ኣምላኻዊ ክብርን ኣምላኻዊ ስልጣንን ኣብኡ ኣሎ ማለት እዩ። እዚ ኣብ የማን ኣቦ ተቐመጠ ክንብል ከለና እሱ ማለት እዩ። ኣብዚኣ ደው ተበልኮ ትሓይሽ መስለኒ። ገለ ትብልዎ እንተሎ ወይ ሕቶ ወይ ርእይቶ እንተለኩም፣ ገፊሕ ስለ ዝኾነ ኩሉ ከዓ ክንጥቕልሎ ስለ ንፍትን የንውሓልኩም ከም ዘለኹ ርዳእኒ እዩ። ናባኻትኩም ገድፍ። ሕቶ ወይ ርእይቶ? ነስተውዕለላ ግን ክርስቶስ መን እዩ? እዚ ንዓና ኣዝዩ ኣገዳሲ እዩ። ኣነጺርና ክንፈልጦ ኣለና። ሎሚ ዓለም ብዓለማ እያ ክርስቶስ፣ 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 ኢየሱስ፣ ኢየሱስ፣ ኢየሱስ ጎይታ፣ ኢየሱስ ጎይታ ኢሉ። መዓት ሓሰውቲ ነቢያት ከለዉ ብሽም ኢየሱስ፣ ኢየሱስ ጎይታ እዩ እናተባህለ ሸቐጥ ክሽቅጡ፣ ገንዘብ ክእክብሉ ዝውዕሉ እውን ብዙሓት ኢና ንርኢ ዘለና ሎሚ ብፍላይ። ከምኡ ኣይኮነን ክርስቶስ። ክንፈልጦ ዘለና፣ ኣነጺርና ክንፈልጦ ዘለና፣ ኣየናይ ክርስቶስ? ኣቦና ህይወት ሕቶ ኣላትኒ። ኣራ ህይወታ። እታ ሕቶይሲ ኣብታ 3.19 እዛ ናይ ኣቦታት ኣብ ሃይማኖት ብዛዕባ ምስጢረ ስጋውሲ እዞም ኣቦታትና ዝበሉስ it's very interesting ኮይና ተሰሚዓት። ግን እዚ ሲ ቅድሚ እቲ ወንጌል ምባሉ ድዮም ከምዚ ዝብሉ ነይሮም? ኣይኮነን። እዚ ኩሉ ዝህብዎ ዝነበሩስ ዋላስ ምስ ጽብቕቲ። ኣብ ኦርቶዶክስ እንታይ ኮይነ? ተረዲአኪ። ደሓን እንታይ መስለኪ፣ ሕጂ እቲ ወንጌል ንቕድም ተጻሒፉ፣ ሃዋርያት እንዲዮም ንቕድም ነይሮም። ክርስቶስ ንሃዋርያት ሂብዎም፣ ሃዋርያት ከዓኒ ነቲ ቃል ነቢሮምሉ፣ ሰቢኾምሉ፣ ጽሒፎም ገዲፎሞ ማለት እዩ። እዚኦም ሕጂ እዞም ኣቦታት ንብሎም ዘለና ገሊኦም ቀጥታ ተምሃሮ ናይ ሃዋርያት ዝነበሩ እዮም። ሕጂ እዚኦም ቀጥታ ተምሃሮ ናይ ሃዋርያት ዝነበሩ እዮም። ገሊኦም ድማ ካብቶም ተምሃሮ ናይ ሃዋርያት ዝነበሩ ዝቐጸሉ ማለት እዩ። ሕጂ ድሕሪ እቲ ወንጌል ምጽሓፉ፣ ድሕሪ እቲ ቤተክርስትያን ተመስሪታ ሃዋርያት ምስ ዘርግሕዋ ዝረኸብዎ ትምህርቲ ዝነብሩሉ ዝነበሩ፣ ፈቐድኡ እናዞሩ ዝምህርዎ ዝነበሩ መቐጸልታ ናይ ሃዋርያት እዮም እዞም ኣቦታት ንብሎም ዘለና። Thank you። ቃል ህይወት ተስምዓልና ኣቦና። ቃል ህይወት ተስምዓልና ንኹልና። ሓቂ ኣበይ መርጌታ ንስኸን ኣብርህ። ሰላም፣ ከመይ ኣምሲኹም? እግዚኣብሔር ይመስገን። ሓረገወይኒ፣ ከመይ ኣለኹም ኣቦ ቀሺ? ሓረገወይኒ፣ nice to hear your voice። እግዚኣብሔር ይመስገን። ከመይ ኣለኹም? እግዚኣብሔር ይመስገን፣ መስገን ኣምላኽ። እታ ናተይ ሕቶ ሲ ኢየሱስ ክርስቶስ ካብ መቃብር ምስ ተሰአ ን40 መዓልቲ ምስ ደቀ መዛሙርቱ ይመላለስ ነይሩ እሞ ክንቅየር ኢና እዩ እቲ ቅድሚ ንሕና ክንከይድ እንከለና ማለት እዩ፣ ካብዛ ምድሪ እዚኣ ማለት እዩ። ግን ኢየሱስ ክርስቶስ ምስ ተስአሲ ተቀይሩ ድዩ ወይስ እቲ ዝነበሮ ስጋ ሒዙ እዩ ስቲል ዝመላለስ ዝነበረ ን40 መዓልቲ? ካብኡስ ንደሓር ተቀይሩ ድዩ ወይስ ቁሩብ ኣብኣ ግልፂ ኣይኮነትለይን። ሕራይ፣ ጽብቕቲ ሕቶ፣ ዓባይ ሕቶ እያ። እንታይ መስለኪ፣ ንሕና ክንትስእ እንከለና፣ ሕጂ ድሕሪ ትንሳኤ ሙታን፣ ከምቲ እቶም ትንሳኤ ሙታን ዘይኣምኑ ንክርስቶስ እውን ዝሓትዎ ዝነበሩ፣ እቲ ምድራዊ ህይወት ከም ንነብር፣ ምድራዊ ናብራ ከም ዝህልወና ገይሮም ዝርድእዎ ዝነበሩ ኣይኮነን። ድሕሪ ትንሳኤ ስኒ ከም መላእኽቲ ሰማይ ደኣ እምበር ምትእትታውን ምእታውን ከም ዘየለ ክነግሮም ከሎ ኢና ንርኢ። ዳሕራይ ድማ ብፍሉይ ዝኾነ ክብሪ ኢና ክንትስእ እዩ ዝብለና እቲ ቃል ኣምላኽ። እቲ ክርስቶስ ድማ እታ ምስ ሃዋርያት ክነብር ከሎ እንታይ እዩ ዝገብር ነይሩ እንተ ደኣ ኢልና፣ እቲ ዳግማይ ከም ዘይመውት ቅድም ኢለ እውን ጠቒሰያ ነይረ መስለኒ እንተተረዲአያ። እታ ሕጂ ንሃዋርያት እንታይ እዩ ዝብሎም ዘሎ? ጭብጢ እዩ ዘትሕዞም ዘሎ። ሞይቱ ክትንስእ ምዃኑ፣ ክዓርግ ምዃኑ፣ ኣብ የማን ኣቦ ተቐሚጡ ንዕኦም እውን ስፍራ ኣዳልዩሎም ከም ዘሎ እሞ ናብኡ ንሳቶም እውን ክመፁ ምዃኖም፣ እዚ ንሰብ ክምህርዎ እንተኾይኖም፣ ብቑዓት ምስክር ክኾኑ እንተኾይኖም፣ ኩሉ ክርእይዎ ኣለዎም። እንታይ ይርእይዎም ሕጂ? ክርስቶስ ተለዊጡ ክንብል ከለና ኮኒ እታ ዘይትመውት፣ እታ መዋቲት ዝነበረት ዘይትመውት ትኸውን፣ እታ ጠማይት፣ ሓማሚት፣ ደኻሚት ዝነበረት ዘይትሓምም፣ ዘይትጠሚ፣ ዘይትደክም ትኸውን፣ እታ ዘይትጽሊ ደቃሲት ዝነበረት፣ በቲ መንፈሳዊ እንተልያ ማለት እዩ፣ ዘይትጠሚ፣ ጸላይት፣ ጸዋሚት ትኸውን ማለት እዩ። ሕጂ እዚ ምልዋጥ ኣሎ። ክብሪ ዘለዎ ትንሳኤ፣ ክብሪ ዘለዎ ስጋ፣ ትምኒት ስጋ ዝወደቐ ዘይኮነስኒ ብፍሉይ ክንትስእ ምዃንና እዩ እቲ ቃል ኣምላኽ ዝነገረና። ሕጂ ናይ ክርስቶስ ድማ እዚ ክብሪ እዚ ኣሎ። ንሃዋርያት ግን እንታይ እዩ ዘርእዮም ዘሎ ሕጂ? እቲ ክምስክርዎ ዝግብኦም፣ እቲ ዘዳለዎም ዝነበረ ኩሉ፣ ረኣይዎ ሽንካረይ፣ ረኣይዎ እቲ መስማር ዝተወጋእኽዎ፣ ኩሉ የርእዮም እሞ ህያዋን ምስክር፣ ናይ ብሓቂ ብቑዓት ምስክር ክኾኑ እዩ ከምኡ ገይሩ ማለት እዩ። ዳሕራይ ድማ እናረኣይዎ ብደመና ኣብ ክዓርግ ከሎ እዚ ክሪኦ ከሎ ንርኢ። ቁሩብ እንተወሰኻለይ ኣቦይ መርጌታ እዚኣ ጽቡቕ ነይሩ። ቁሩብ መሊሰያ ተስፋ እገብር ግን ኣቦይ መርጌታ ተስፋ። ልውጥ ህይወት እዩ ዘለና። ሓረግ ወይኒ ቁልትለይ ኣብርህያ ዶ መስለኒ ዋላ ከመይ? እወ፣ እወ፣ ኣነስ እቲ ዝዛረቡ ዘለኹም ምስ ኣቦይ መርጌታ መስለኒ እምበር፣ እወ። ተወስኸለይ ኢለ ነይረ እሞኒ፣ ተኣኽለኒ እያ ይብል ኣሎ እሞ፣ ተለወጠ ህይወት ከም ዘለና ክንረጋግጽ ኣለና። ናይ ክርስቶስ ሕጂ ዝገብሮ ዝነበረ፣ ዝበልዕ፣ ዝሰቲ ምስኣቶም ረእይዎ፣ እዚ ኣነ እየ ክብሎም ከሎ፣ እቲ ቅድሚ ሞቱ ዝነበረ ህይወት ኣጸቢቖም ክርእይዎ እዩ ዝገብር ነይሩ። ኣነ እየ፣ ርኢኹምኒ። ሕጂ ርኢኹሞ፣ እወ፣ ንመንፈስ ስኒ ስጋ ከምዚ ናተይ የብሉን። ኣነ እየ ናይ ብሓቂ ተንሲኤ። ንኽኣምኑ ምእንትሲ ቁራስ ዘለኩም፣ ዝብላዕ ዘለኩም ይብሎም ነይሩ። ምኽንያቱ መንፈስ መሲልዎምሲ ይፈርሑ፣ ይርዕዱ ስለ ዝነበሩ። እምበር እታ ቅድሚ ድሕሪ ትንሳኤ ሙታን እትህሉ ነብሲ ወይ ስጋ ፍሉይ ክብሪ ዘለዋ እያ። I see. Okay. Thank you. ኣቦ ቀሺ ቃለ ህይወት ኣስምዓለይ። ኣበይ ኣስምዓልና ኩልና። ኣቦይ ቀሺ ገለ ተለካ ሓበሬታ ኣብዚኣ ውስኽ ኣለኻ ዲኻ? ትኸስ ዝበለ ደኣ ትመስል ኣቦ ቀሺስ። የለን፣ ደሓን። ደሓን ሕቶ ተለዎም ሓደ ክልተ ናብኣቶም ብላ። ኣራይ። ገለ ዶ ንሕዝ ኣለና ግን ኣብዚ ከም ኢቫሉዌሽን ዋላ እንተረኣናዮ ስኒ፣ እዚ ምስጢራት ክንሪኦ እንከለና፣ ምስጢራት ናይ ቤተክርስትያን ኢልና ንዛረበሉ ኩሉ ግዜ ንመጽሓፍ ቅዱስ እዩ ዝትንትን። ርኢኹሞ እንተሊኹም መጽሓፍ ቅዱስ እዩ ዝትንትን። ነታ መጽሓፍ ቅዱስ ብግብሪ እንነብሮ ዘለና ህይወት እንታይ እዩ ዝመስል? ነየናይ ኣምላኽ ኢና ነምልኽ? ነየናይ ኣምላኽ ኢና ክርስቶስ፣ ክርስቶስ፣ ክርስቶስ ኢልና ንጽውዖ ዘለና? መን እዩ? እዩ ዘርእየና። መጽሓፍ ቅዱስ ንሱ እዩ ዝግለጽ። ኣቦታት ግን እንታይ ገይሮምልና መስለኩም? ጽሙቕ ኣቢሎም ስኒ በዘን ሓሙሽተ ምስጢራት፣ ኣዕማደ ምስጢርን ሸውዓተ ጸጋታት ናይ ቤተክርስትያን ከኣ ብግብሪ ክንገብረን ከም ዘለና ጸሚቖም ኣቐሚጦምልና። መጽሓፍ ቅዱስ ብምልእታ እያ። ሕጂ መጽሓፍ ቅዱስ ጥራይ ንዝብሉ ድማ እዚ ናይ ኣቦታት ጽሑፋት ከም ዝረኣናዮ ዝነበሩሉ፣ ዝተርጎምዎ፣ ዝነበርዎ፣ ዝመሃርዎ ስለ ዝኾነ እዚ ድማ ንዓና መወከሲና እዩ። መብርሂ ነቲ መጽሓፍ ቅዱስ ኣጸቢቑ የብርሆ፣ ይዝርዝሮ። ገለ ሕቶ? እሞ እታ ሰዓት ደኣ ኣኺላ እንድያ፣ 8 ኮይና ከይተረዳእትና። ኣንዊሐልኩም ድየ? ደኺምኩም መስለኒ። በቃ፣ እሺ፣ ካልኣይ ክሓትት ዶ? ፍቃድ? እዋ፣ ጽብቕ፣ እዋ። ኦኬ። ምናልባት ገሊጽኩማ ትኾኑ፣ ዲስትራክት ኮይነ ይከውን ኣብዚ ምስ ቆልዑት እሞ፣ ኣብ የማናይ ኣቦኡ ተቐመጠ ክንብል፣ ምናልባት ገሊፅኩም እንተኮይንኩም ይቕሬታ። ንዓኸ እንድያ እሞ ዋላ ገሊፅና ተኮይና እንድሕር ሓሊፋትኪ እዚኣ ከለኺ ክንደግማ ፀገም የለን። ኣብ የማን ኣቦ ተቐመጠ ክንብል ከለና ኣምላኽ በቲ መለኮታዊ ባህሪኡ ኣምላኽ ኣብ ኩሉ እዩ ዝነብር፣ ረቂቕ እዩ። የማን ፀጋም ቅድሚት ድሕሪት የብሉን። ሕጂ ክርስቶስ ኣብ የማን ኣቦ ተቐሚጡ ክንብል ከለና ግን ናብቲ ናይ ኣምላኻዊ ክብሩ ነቲ ስጋና ለቢሱ፣ ስጋና ለቢሱ ኣብ ኣምላኻዊ ክብሩ ተቐሚጡ። ኢኹም ሕጂ እታ ፍልልይ እንታይ ትኾን? ኣምላኽ እኮ በቲ መለኮታዊ ባህሪኡ እኮ ኣብ ኩሉ እዩ ዘሎ። ሕጂ እውን ቀደም ከ ካብኡ ዶ ወሪዱ ነይሩ? ኣይወረደን። ኣብ ኩሉ እዩ ዝነብር። ሕጂ ዳ እንታይ እያ ትውስኻ ዘላ? ስጋና ንዓና ሒዙ፣ ስጋና ለቢሱ ክንብል ከለና ስጋ ሰብ ለቢሱ ንዓና ሒዙ እንታይ ትርጉም ይህብ ኣብኡ? ነቶም ምስ እግዚኣብሔር ተባኢስና ዝነበርና ደቂ ሰብ ምስኡን ምስ እግዚኣብሔር ኣቦን ዓሪቑ ሓደ ገይሩና። ሕጂ ስልጣንን ክብርን እያ ትገልጽ ኣብ ክርስቶስ ክትከውን ከላ። ኣብ የማን ኣምላኽ ተቐሚጡ ክንብሎ ከለና ንሕና ኣብ የማን ኣምላኽ ኣብ የማን ክርስቶስ ምቕማጥና ከ እንታይ ተርእየና? ክብሪ ይሂብና፣ ማዕሪኡ ክብሪ ይሂብና። የሕዋተይ ንዑ ኣብቲ ኣነ ዝህልዎ ኣብኡ ክትህልዉ ኢልና። ምስዚኣ ብወንጌል ዮሃንስ ምዕራፍ 17 እንተንቢብኩማ ጽቡቅ ጌራ ትገልጸልኩም እያ። ንእግዚኣብሔር ኣቦ ክልምኖ እንከሎ ከምቲ ደቀይ ዝሃብካኒሲ እቲ ዝሃብካኒ ቃል ኩሉ መሃርክዎም፣ ቃልካ ስምካ ፍለጥክዎም፣ ነቲ ቃል ከዓኒ ተቐበልዎ። ሕጂ ኣብቲ ንዓይ ቅድሚ ኩሉ ዓለም ዘለኒ ክብሪ ንሳቶም ድማ ኣብኡ ምሳና ክህልዉ፣ ኣብቲ ኣነ ምሳኻ ዘለኹ ኣብኡ ክህልዉ ይልምነካ ደልየካ ኣለኹ እዩ። እዚ ንደቅና ከምኡ ጌርና ክንጽልየሎም ከም ዘለና፣ ንደቅናስ ኣብ የማን ኣምላኽ ክብሪ ናይ ኣምላኽ ክርእዩ። ሕጂ እታ የማን ክንብል እንከለና የማን ሓይሊ እዩ፣ ክብሪ እዩ፣ ስልጣን እዩ። ኣብርሄያ ዶ? ቃል ህይወት የስማዕለይ። በቀሽ ናይ ብሓቂ ያስ ኮንፈርም ይገብር ነይረ እሞ ከምኣ እንድያ። ሓደ ሓደ ግዜ ከዓ ንሮንግ ወይ ከዓ ኢንተርፕሪት ዝግበር ነገር ስለ ዘሎ ደጋጊምና እንተዛርብናሉ እዩ። ንሱ ኢና ክንጥንቀቀሉ ከዓ ዘለና። ሕጂ እታ መፃሕፍቲ እዚአን ክትረኽብወን ተስፋ ገብር። እታ መፅሓፍ ቅዱስን እዛ ኣባታ ሃይማኖተ ኣበውን እዛ ፍኖተ ህይወትን መፃሕፍቲ ክህልዋኹም ኣገደስቲ እየን። ሓደራኹም ፅቡቕ እዩ። እናረኣኻ ሽዑ ዘይተረዳእካ እንተሎ ሕዝ ኣቢልካ መፂኻ ክንፈልጦ ክንክእል ኣለና። ኣየናይ ኣምላኽ ኢና ነምልኽ ዘለና? መን እዩ ክርስቶስ ንዓይ? መን እዩ ኢየሱስ ንዓይ? ሕራይ፣ ሓንቲ ሕቶ እንተለ ዘለዎ እንተልያ ኣቕርብትለይ ወይ ርእይቶ ዘለዎ? ኣቦ ቀሺ ዓንዲተ፣ ኣብዚኣ ሕቶ ኣላትኒ። ቅድሚ ኢየሱስ ክርስቶስ ምማቱ ሞይቱ ካብ ገሃነብ ታሽሙ ነፍሳት ቅድሚ ምውፅኡ ሲ ኩሉ ሰብ ናብ ገሃነብ ኣቱ ነይሩ ኢልካ ምሂርኩምና ነይርኩም እሞ በዓል ሕጂ በዓል ኤልያስ በዓል ሄኖክ ገለ ኩሎም ሲ ተወሲዶም እግዚኣብሔር ወሲድዎም ንብል። እቶም ቀደም ዝሞቱ በዓል እንደ ልቤ ዝበሉ በዓል ዳዊት በዓል ኣብርሃም በዓል ኩሎም ሲ እሶም ገሃነብ ነይሮም ማለት ድዩ ዋላ ከመይ እያ እዚኣ? ሕጂ ቅድሚ ክርስቶስ ቅድሚ ሞት ናይ ክርስቶስ ኩሎም ዝኣበሱን ዘይኣበሱን እንታይ እዩ ዝብሎም? ሞት ተፈሪዶም ነይሮም ማለት። በታ ስሕተት ናይ ኣዳም፣ በታ ስሕተት ናይ ኣዳም ኩሎም ናብ ሞት እዮም ዝኸዱ ነይሮም። እዚኦም ግን ንእግዚኣብሔር ድሕነቱ ዝፅበዩ እዮም ነይሮም። እቶም ሕጂ ክንፈላልዮም ዘለና ብእምነት ኣምላኽ ሓደ መዓልቲ ክበፅሖም ምዃኑ ከድሕኖም ምዃኑ እናተፀበዩ ዝነብሩን ኣምላኽነቱ ዘይፈልጡ ንኣምላኽ ከየለልዩ ዝሞቱን በበይኖም እዮም ክንፈልጦም ዘለና። ግን ኩሎም እቲ ዝነበርዎ ኩነታት ሓደ ዶ ነይሩ እንተኢልና ሓደ ክኸውን ኣይክእልን እዩ ነይሩ። ኣብ ወንጌል ሉቃስ ከም እንሪኦ ነውየን ኣልኣዛርን ክልቲኦም ምስ ሞቱ ኣልኣዛር ዝነበሮ ነውየ ዝነበሮም በበይኑ ስፍራ ከም ዝነበረ እውን ንሪኦ ኢና። ግን እቲ ሞት እቲ ፍርዲ ኣብ ትሕቲ ሞት ከም ዝነበሩ ኣብ ትሕቲ ግዝኣት ሰይጣን ከም ዝነበሩ ይነገረና። ሽዑ እዩ ካብዚ ናብ ገነት ዘሳገሮም። ክርስቶስ ምስ ሞተ ስጋን ነብስን ምስ ተፈላለያ እታ መለኮታዊ ባህሪ ግን ኣብ ኩሎም ዝነበረት ምስታ ነብሲ ኮይኑ ናብቲ ማእሰርቲ ሰይጣን ዝነበሩ ዘመቶም ኣውፅኦም እሞ ፈትሖም እሞ ናብ ገነት ኣሳገሮም ይብለና። ሕጂ ናይ ሄኖክን ናይ ኤልያስን ዝበልካዮም ግን እዚኦም መይቶም ኣይኮኑን ንብል ዘለና። እንታይ እዮም ኮይኖም? ዓሪጎም እዮም። ዓሪጎም እዮም ዘለዉ። ድሓር ከምቲ ቃል ኣምላኽ ዝነግረና እዚኦም ንመወዳእታ ክሞቱ ክመፁ ሞት ክለብሱ እሞ ብሓድሽ ህይወት ክትንስኡ ከም ዝኾኑ እዩ ቃል ኣምላኽ ዝነግረና። ኣንዴት ኣብርሃ። ቃለ ህይወት የስማዓልና። ቃለ ህይወት ንበልና። እስከ በይ መርገታ ንእሽቶ ሰላ እያ። ዓረ ናባኻ ኣቢለ ኣለኹ። ኣበይ መርገታ ንእሽቶ ይወስኸላ ኢና። ኣራይ፣ ከመይ ኣምሲኹም? ኣቦና ኣብሪሆም እዮም። ቅድሚ ትንሳኤ ክርስቶስ ሚት ግበርዋ። ግን ኣነ ኣብዚ ሚት ገብረ። ቅድሚ ትንሳኤ ክርስቶስ ኩላቶም ኣብ ሲኦል እኳ እንተነበሩ፣ እቲ ጽሑፍ እንታይ እዩ ዝብል? ኣብ ጥበበ ሰሎሞን፣ "ነፍሳቲሆሙሰ ለጻድቃን ውስተ እደ እግዚኣብሔር ወኢለከፎሙ ስቃይ ኢምንተኒ" ይብል። ልክዕ ከምቲ ኣናንያን ኣዛርያን ሚሳኤልን እቶም ሰለስተ መንእሰያት ኣብ ሓዊ ምስ ተደርበዩ ክትንክፎም ዘይከኣለ፣ እቶም ናይ እግዚኣብሔር ሰባት ግን ዋላ ኣብ ሲኦል እንተነበሩ፣ እቲ ናይ ሲኦል ሓዊ ግን ኣብ ልዕሊኦም ስልጣን ኣይነበሮን ይብል። የቐንየለይ። ኣረ፣ ደሓን ገይረ ኣሎ። ዓንዲተ ቁሩብ ተወሲኻታ ዶ ርኢኻያ ዶ? ያ፣ ብጣዕሚ ሕጂ ኣብ ሲኦል ደኣ ይንበሩ እምበር፣ ከምቲ ኣልኣዛርን ነውየን ሞይቶም ክነሱ ኣብ ሓደ ስፍራ ዝመስል ግን ኣብ ክልተ ዝተፈላለየ ሸነኽ ከም ዝነበሩ ይብል። ሕጂ ኣልኣዛር ይስቀ ኣይነበረን። ነውየ ግን ስቃይ ነይርዎ። የቐንየልና ኣቦይ መርጌታ፣ ቃል ህይወት የስምዓልና። ልክዕ ከምቶም መንእሰያት ኣናንያን ኣዛርያን ሚሳኤልን ኣብ ሓዊ ተደርብዮም ክነሶምሲ ሓዊ ኣየንደዶምን። እቶም ነፍሳት ጻድቃን ንእግዚኣብሔር ብተስፋ ዝጽበይዎ ዝነበሩ ድማ ኣብቲ ሲኦል እንከለዉ እቲ ስቃይ ናይ ሲኦል ይስምዖም ኣይነበረን። ኣብ ዕረፍቲ ከም ዝነበረ ርእዩ ኣብ ነውየ እንታይ ኢልዎ? "ኣቦይ ኣብርሃም ነልኣዛርሲ ኣንፊ ጻብዕቱ ጠሚዑ ከንፈረይ ከዝሕለለይሲ ስደዶ ናባይ" ኢልዎ። ንስኻ ኣብ ምድሪ ከለኻ ተድላኻ ከም ዝረኣኻ ንሱ ድማ ኣብዚ ሕጂ ተድልኡ ይርኢ ኣሎ። ሪኢኹም ኣለኹም ተፍልል ኣብኡ ደኣ ይንበሩ እምበር፣ ሕጂ ግን ካብኡ ግን ናብቲ ፍጹም ግዝኣት ኣምላኽ፣ ኩሉ ግዝኣት ኣምላኽ እዩ፣ by the way፣ ናብቲ ፍጹም ናይ ዕረፍቲ ቦታ፣ ናይ ገነት፣ ናብቲ እግዚኣብሔር ናይ መጀመርያ ንደቂ ሰባት ዘዳለዎ ናብኡ ኣሳገሮም ይብለና። እሞ ብጸሎት ተዓጽወልና ኣቦይ ቀሺ ወይ መጠቓለሊ እሞ ሃበልና ንእሽተይ። ሕራይ። እሞ ቀሺ፣ እሞ በእንተ ሰላም ክንብል እሞ። ኣቦ ቀሺ ወፂኦም ኣሎ መስለኒ፣ ኣቦ ቀሺ። ኣሎ እምበር ኮፍ ኢሉስ ንሪኦ ኣለና። ሰምዓና ተሊ። እሞ ተመሊስኩም ዶ? ኦኬ። ትወፅእ፣ ኦኬ። ተውፃኒ ፀኒሓ እንታይ ከም ምዃና ናተይ ጥራሕ ድያ? ናትኩም ጥራሕ ክትወፁ ርእየኩም ሲ ምናልባት እንታይ ሽም ባትሪ ዝወዳእኩም ገለ መሲለኒ። ኖ፣ ኖ። እዛ ቴሌፎን ናይ፣ እዛ ኮምፒውተር ናይ 2 ሰዓት እንዲ ዝያዳ ከይዱ ብቐሺ ረሲና ጠፊኣ። That's so funny. ኣይ፣ ቀጽል ብቐሺ። ዘረባ ከኮም ቁመትካ ኮይኑ ጉድ ተረኺቡ። ኣልሚድካና እንታይ ክንገብር? ኣቦ እሸ፣ ምናልባት ኣቦይ መርጌታ ተልዎ መጠቓለሊ፣ ኣነ ብጸሎት ክዓጹ። ሰምዓ ኣለኻ? ኣቦይ መርጌታ ተዳህዮ። ተዳህዮ። ሕራይ፣ እዳሃዮ ኣለኹ፣ በል ጽናሕ። ኣዚዝካ ኢና ክንብሎ ኢና እምበር ምድሃይ ኢልካ። ኦኬ። ገለ ግበረና። ንእሽተይ። ንእሽተይ። ወዲኣ እንድያ እዛ ምዕራፍ እዚኣ ሕጂ። ኣይፋል። ሕራይ እሞ በእንተ ሰላም ክንገብር ኢሉ ብመርጌታ መጠቓለሊ ደሓን የለን ኢሉ። ሕጂ እዚ እንታይ ክላበወኩም ንኩልኹም ኣንብብዎ እሞ እቲ መጽሓፍ ከምዚ ሕጂ ኣሕዋትና ክሓትዎ ዝጸንሑ ሕቶ ክህልወና ኣለዎ ናይ ግድን እዩ። ሕቶ እንተዘይብልና ወይ ኣይተረዳኣናን ኣሎ ወይ ኣይነንብብን ኣለና ክኸውን ኣሎ እምበር ሕቶ ብዙሕ እዩ ዝመፅእ። ንዓይ ሕጂ ብዙሕ ሕቶ ዝመፀኒ። እዚኣ እንታይ ማለት እያ? እዚኣ እንታይ ማለት እያ? እዚኣ እንታይ ማለት እያ ተዘይልናዮ እቲ እንታሽሙና ምሉእ ክኸውን ኣይክእልን መረዳእታና ማለት እዩ። ሰላም። ሶሪ፣ ኔክስት ኣየና ኢና ክነንብቦም እንታን ኣየና ኢና ክንቅፅል? ናብታ ናይ ይቕሬታ፣ እዚኣ ሕጂ ናይ ምስጢረ ስጋዊ ናተይ መዛዘሚት እንድያ። ናብታ ናይ ምስጢረ ቁርባን ኢና ክንቅፅል። ምዕራፍ ክንደይ ኢና በፂሕና ዘለና? 5.6 ኢና በፂሕና። በቃ ካብኣ ክንቅፅል ኢና ዝመፅእ ዘሎ። ቅዱስ ቁርባን ብቑዕ ዝገብረና ኣካላዊ ምድላዋት። ምድላዋት። እወ፣ ኣብኡ ኢና በፂሕና። እሺ፣ thank you። ካብኣ ነንብብ። እግዚኣብሔር ይባርክ። ፅቡቅ። እንተ ሰላም። ሕራይ፣ ምእንቲ ሰላም ነስተብቁ ክንልምን። ከም ብሓድሽ ውዕሊ ዝሕዝ፣ ኣብ ኩሉ ዓለም ነጊሱ ንዝነብርን ጎይታ ኩሉ ንዝኾነ ኣምላኽና፣ ንኡ ንጎይታናን መድሓኒናን የሱስ ክርስቶስ ምእንቲ ሰላም ሓንቲ ኣብ ኩሉ መኣዝን ዘላ ቅድስቲ ቤተ ክርስቲያን ንልምኖ ኣለና። ንኩሎም ጓሶትን ህዝብን ብዙሕ ሰላም ዝህብ ወሃብ ሰላም ንሱ እግዚኣብሔር ኣምላኽና እዩ። ጸልዩ። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጌራና ሎሚ ሃበና፣ ንሕና ንዝበደሉና በደሎም ከም ዝሓደግናሎም በደልና ኣበሳና ሕደገልና፣ ካብ ኩሉ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ምስጋናን ዘለኣለም ናትካ እዩ እሞ ኣሜን። ኣዴና ቅድስት ድንግል ማርያም፣ መልኣክ ቅዱስ ገብርኤል መልኣክ ሰላም ለኪ፣ ብድንግልናኺ ድንግል፣ ብስጋኺ እውን ድንግል ኢኺ። እግዚኣብሔር ጎይታ ሰራዊት ሰላም ለኪ፣ ንስኺ ካብ ኣንስቲ ቡሩኽቲ ኢኺ፣ ፍረ ማህጸንኪ እውን ቡሩኽ እዩ። ኦ ምልእተ ጸጋ እግዚኣብሔር ምሳኺ እዩ። ሓጢኣትና መሓርና ክርስቶስ ምእንታና ምሕረት ለምንልና። ኣሜን። ወይ ኩሉ ዝሓዝካ ኣብ ኩሉ ዓለም ነጊስካ እትነብር ጎይታናን ኣምላኽናን ኣቦ ንጎይታናን መድሓኒናን የሱስ ክርስቶስ ምእንቲ ሰላም ንልምነካን ንማልደካን ኣለና። ኦ ንጉስ ሰላም፣ ኩሉ ሂብካና ኢኻ እሞ ሰላም ሃበና። ኦ እግዚኣብሔር፣ ብዘይካኻ ካልእ እንፈልጦ ካልእ ባዕዲ ኣምላኽ የብልናን እሞ ኣጽርየና፣ ናትካ ግበረና። ቅዱስ ስምካ ንሰምን ንጽውዕን ኣለና። ንስኻ ከኣ ካብ ሰማያት ናብ ልዕሊ ኩልና ሰላምካ ስደደልና። ኣብዛ ዓለም እዚ ዘሎ ናብራና እውን ብሰላም ሓሉ፣ ንመስፍን እዛ ምድሪ እዚኣ ከኣ ምእንታናን ምእንቲ ኩሉ ህዝብኻን ሰላም ኣሕስቦ። ንመኳንንትን ኣህዛብን ንጎረባብትናን ሰላም ሃብ። ምእንታና እውን ምእታውናን ምውጻእናን ብሰላም ሓሉ፣ ብድሓንን ብዕረፍትን ክንህሉ፣ ብኹሉ ሰናይ ኣምልኾን ብፍርሃት እግዚኣብሔርን ብሕያውነትን ክንነብር፣ ብሓደ ወድኻ ብጎይታናን መድሓኒናን የሱስ ክርስቶስ ምስኡ ምስ መንፈስ ቅዱስን ምስጋናን ግዝኣትን ክብርን ብኡ ዘለካ ሎምን ኩሉ ሳዕን ዘለኣለም ዓለም ኣሜን። ኣቦ ቀሺ መሃረኒ ኢልካ ትዓፅወሉ ነይርካ? ፍሪዝ ትገብረኒ ኣላ ኣብ መንጎ መንጎ ጸሎት ከይትዕጸወላ የብሉን። ቆሪጻኒ ጸኒሓ መመሊሳ ተቋሪጻኒ። ሕራይ እምበኣር በብዘለናዮ ብጸሎት ንጸሎት ሓፍ ንበል ኩልና። ቅዱስ፣ ቅዱስ፣ ቅዱስ እግዚኣብሔር ኣምላኽ ጎይታ ሰራዊት ነመስግነካ ኣለና። ኦ ጎይታ፣ ስለቲ ኩሉ ረድኤትካን ጉስነትካን ነመስግነካ ኣለና። እታ ኣብዛ ሰዓት እዚኣ ዘብጻሕካ ንስኻ ኢኻ እሞ ነመስግነካ ኣለና። ኦ ጎይታ፣ ሕጂ እውን ስለቲ ቅዱስ ስምካ ኢልካ ብዓይኒ ምሕረትካ ክትጥምተና ንልምነካ ኣለና። ህዝብኻ ክትምሕር፣ ርስትኻ ክትባርኽ፣ ሰላምካን ምሕረትካን ከተውርደልና ንልምነካ ኣለና። ዘላለማዊ ኣምላኽ፣ ንዓኻ ክንርኢ፣ ንቓልካ ክንሰምዕ፣ የእዛንናን ኣዒንትናን ክትከፍተልና ንልምነካ ኣለና። ቅዱስ እግዚኣብሔር ኣምላኽና፣ ንሃገርና፣ ንህዝብና፣ ንጎረባብትና ሰላምካ ኣብዝሕ። ዝሓልፍዎ ዘለዉ ስቓይ ህህትኦም ክትሰምዕ እሞ፣ እግዚኣብሔር ኣምላኽና ልቢ መራሕቲ ክትትንክፍ፣ ናብ ሰላምን ናብ ፍቕርን ናብ ዕርቅን ናብ ህድኣትን ክመርሑና እግዚኣብሔር ኣምላኽ ንልምነካ ኣለና። ንዓኻ ኩሉ ይከኣለካ እዩ እሞ፣ እግዚኣብሔር ኣምላኽና ንልምነካ ኣለና። ነቶም ዝተሰብሩ፣ ዝተወግኡ፣ ዝቆሰሉ ስብራቶም ክትዝንን፣ ቁስሎም ከተሕዊ እግዚኣብሔር ኣምላኽ፣ ነቶም ዝዓረፉ መንግስትኻ ከተውርሶም ንልምነካ፣ ነቶም ዝሓዘኑ መጸናንዒ መንፈስካ ክትሰድድ ንልምነካ ኣለና። ዝሓለፈ መከራ ይኣክል ኢልካ ሕጂ እውን ካብ ዳግማይ ሓዘንን መከራን ህውከትን ኲናትን ከተድሕነና ንልምነካ ኣለና። ነቶም ፈቐድኡ ፋሕፋሕ ኢሎም ኣንፈቶም ጠፊእዎም ብጥሜትን ብጽምእን ብፍርሕን ብራዕድን ዝሳቐዩ ዘለዉ ድማ ጭንቀት እተህድእ በረኸት እተፍስስ ንስኻ ጥራይ ኢኻ እሞ፣ ኣታ ኣብ ምድረ በዳ ንእስራኤላውያን ዝመገብካ ኣምላኽ፣ ሕጂ እውን ነቶም ኣብ ፈቐዶ ምድረ በዳ ዘለዉ ህዝብኻ እታ መጋቢት ሰሳይት ኢድካ ክትዝርግሓሎም ንልምነካ ኣለና። ጽምኦም ከተርዊ ንልምነካ ኣለና። ነቲ ፍርሓቶም ትብዓት ክትኮኖም፣ ኣብቲ ኣንፈቶም ዘጥፍእሉ መንገድኻ ክትመርሖም ናባኻ ነማዕቕቦም ኣለና እግዚኣብሔር ኣምላኽና። ንኹልና ድማ መገድኻ መገዲ ድሕነት ምርሓና። እግዚኣብሔር ኣምላኽና፣ እንመሃሮ፣ እንፈልጦ፣ እነንብቦ ቃል ኣምላኽ ብህይወት ክንነብረሉ እምበር ንኻልእ ንኸንቱ ነገር ከይከውን ድማ ኣይትግደፈና። ውሽጥና ዝልውጥ፣ ምሳኻ ዘንብር፣ ዕረፍቲ ስጋን ዕረፍቲ ነፍስን ዝህብ ክኾነልና እግዚኣብሔር ኣምላኽና ምስትውዓልካ ዓድለና። ብልቢ ከነስተውዕሎ እሞ ብኡ ክንነብር ኣይትግደፈና። ህይወት ዝህባ መሲልኩም ነተን ጽሑፋት ለይትን መዓልትን ትመራምርወን ኣለኹም ከም ዝተባህሉ ዝተወቕሱ ከይንውቀስ፣ ቃልካ ሰሚዕና ኣብ ግብሪ ከነውዕሎ እሞ ከምቶም ብልህታት ዝተሰምዩ መስተውዓልቲ ክኾነልና ኣይትግደፈና። ንቤተ ክርስቲያንና ሰላምካን ሓድነትካን ሃብ። ነዞም ኩሎም ኣብዛ ምሳና ተጋቢኦም ዘለዉ ባሮትካ ድማ ዘላለማዊ ኣምላኽ ተምሃርናዮ ቃል ንህይወት ክኾነና፣ ብኡ ክንነብር፣ ከምቲ ሃዋርያትካ ካባኻ ካብ ህይወት እሞ ናበይ ክንከይድ ዝበሉ፣ ካባኻ ዘየላቕቕ፣ ካባኻ ዘይፈሊ ውሳኔ ጉዕዞ ክንጓዓዝ ምሳኻ ዘጣብቕ ክኾነልና ንልምነካ ኣለና። እዚ ምስትውዓል እዚ ኣብ ውሽጥና ክህሉ ኣይትግደፈና። ንዝሓመሙ ኩሎም ህዝብኻ ብጽሓዮም እሞ ስለቲ ቅዱስ ስምካ ኢልካ ፈውሶም። ኣሜን። ንዝዓረፉ መንግስትኻ ኣውርሶም። ኣሜን። ዘላለማዊ ኣምላኽ፣ ነዚ ንዓለምና ኣንጸላልይዋ ዘሎ ሕማም ከተልዕለልና ድማ ንዓኻ ጥራይ ከም ዝከኣለካ ዓለም ፈሊጣ ኣላ እሞ፣ ኣታ ኩሉ ትኽእል ኣምላኽ፣ ፈውሰ ምሕረትካ ከዓወልና። ኣሜን። ፈውሰ ምሕረትካ ከዓወልና። ኣብዚ ቅዱስ ቦታኻ ንኣምልኾ፣ ንውዳሴ፣ ንምስጋና፣ ንጸሎት ክንጋባእ ከም ቀደምና ኣፍ ደገ ቤተክርስትያንካ ብምሕረትን ብእምነትን ክፈተልና። ኣሜን። ንሕና ድማ ብመንፈስ ክንሰግድ ህይወትና ኣቕንዕ። እግዚኣብሔር ኣምላኽና ኩለንተናና ቀይር። ከምቲ ንሃዋርያ ዝመሃርካዮም ጸሎት ኣብ ሰማያት ትነብር ኣቦና እናበልና ንጽውዓካ ኣለና። ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጌራና ሎሚ ሃበና፣ ንሕና ንዝበደሉና በደሎም ከም ዝሓደግናሎም፣ ንሕና ናብ ሰናይ ሕደገና። ካብ ክፉእ ኣድሕነና እምበር፣ ኣብ ፈተና ኣይተእትወና፣ መንግስትን ሓይልን ክብርን ምስጋናን ንዘለኣለም ናትካ እዩ እሞ፣ ኣሜን። ኣዴና ቅድስት ድንግል ማርያም፣ መልኣክ ቅዱስ ገብርኤል መልኣኽ ሰላምታ ሰላም ለኪ ኣለኹ፣ ብሕሊናኺ ድንግል ኢኺ፣ ብስጋኺ እውን ድንግል ኢኺ፣ ኣደ እግዚኣብሔር ጎይታ ሰላም ሰላም ለኪ ኣለኹ፣ ንስኺ ካብ ኣንስቲ ብርኽቲ ኢኺ፣ ፍረ ማህፀንኪ እውን ብሩኽ እዩ፣ እሞ ምልእተ ጸጋ እግዚኣብሔር ምሳኺ እዩ፣ ብርስቲ ደስ ይበልኪ፣ ሓጢኣትና ንኽሓድገልና ናብ ፍትወ ወድኺ የሱስ ክርስቶስ ምእንታና ምሕረት ለምንልና። ኣሜን። ጸጋ ናይ እግዚኣብሔር ወልድ፣ ፍቕሪ ናይ እግዚኣብሔር ኣብ፣ ሕብረት ናይ እግዚኣብሔር መንፈስ ቅዱስ ምስ ኩልኻትኩም ይኹን። ሰላም ለይቲ፣ ሰላም ኣምላኽ ምስ ኩልና ይኹን። ሕራይ፣ ሰላም ለይቲ፣ ደሓን ሕደሩ። ደሓን ሕደሩ። እንታይ ደኣ ኩሎም ሎምስ ኩልኹም ገጽኩም ከዊልኩም ደኣ ከይንርእየኩም ደሓን ደለኹም ከይንብል? እምበይ ቀሺ ናፊቕናኩም ኔርና ኢና፣ ገጽኩም ምርኣኹም ብጣዕሚ ተሓጒሰ። ቃለ ህይወት የስምዓልና ኣቦይ ቀሺ። ቃለ ህይወት ንኹልና የስምዓልና። ቃለ ህይወት የስምዓልና። እግዚኣብሔር ይመስገን። ደሓን ሕደሩ። ደሓን ሕደራ፣ ደሓን ቀንዩ። Thank you። እስከ ናብቲ ንቡር ይምለሰና እግዚኣብሔር። Thank you, thank you። ደሓን ደለኹም? እግዚኣብሔር ይመስገን። ናባእሲ እዚኣ ገጽ ገጽ ዝረኣያ።